ክቡራት ተሳተፍትን ኳ ድሓን መጻኹም ኣብ መጀመርያ ሓደ ንእሽተይ መእተዊ ይገብር ኣለኹ እሱ ከዓ ነታ ክንሃንፃ ንቃለስ ዴሞክራስያዊትን ፍትሓዊትን ሃገር ብመንፅር ዝካየድ ቃልሲ ምእንቲ ክንርኢ ንእሽተይ መእተዊ ክሕግዘና ኢለ ያሲን ዑስማን ኳ ድሓን መጻኻ ንቅድም كيف قاعد حنصنعكم ኣብ ግዜ ሰወራ ፈረንሳ ዝተላዕለ ጭርሖ ወይ ከዓ ሞቶ ነቲ ኮር ቫልዩስ ኣጠቓሊሉ ከቕርቦ እንከሎ ሓርነት ማዕረ መሰል ማሕበራዊ ሓድነት ወይ ከዓ ሊበርቲ ኢኳሊቲ ፍራተርኒቲ ኢሉ እዩ ተበጊሱ ነንበይነን ክንርእየን እንከለና ሊበርቲ ምዝራብ ሓሳባትካ ምግላፅ ወይ ከዓ ፕረስ ብግቡእ ምጥቃም ምእካብ ዘጠቃለለ ክኸውን እንከሎ ካብ መንግስታዊ ስልጣናት ናይ ምጭቋን መሰል እውን የጠቃልል እቲ ማዕረነት ወይ ከዓ ኢኳሊቲ ዝብል ነብሲ ወከፍ ዜጋ ደርብታቱ ብዘየገድስ ኣብ ቅድሚ ሕጊ ማዕረ መሰልን ዕድላትን ኣለዎ ይብል እቲ ፍራተርኒቲ ከዓ ሕውነት ዝብል ማሕበራዊ ሓድነት ሓድሕድ ምክብባር ማሕበራዊ ምትእስሳር ኢሉ የጠቃልሎ ኣብ ዲቴይልስ ከይኣተኹ እየ ናቱ ገለፃታት ማለት እዚ ኩሉ የጠቃልል እዚ እቲ ካብ ኣብ 1789 which is the 18th century ኢሎም ዝተቕስኦ ኣብ ግዜ ሰውራ ፈረንሳ ዝተላዕለ እዩ ትጭርሖ ነዚ መትከል እዚ ድሒረን ካልኦት ሃገራት ኣብ ሃገራዊ ህንፃ ሕግታተን ኣስፊረን ወይ ቀዲሐን ክጥቀማሉ ከለዋ ሰብኣዊ መሰላት ነቲ ቀዳማይ ዓንቀጽ ናይ ዩኒቨርሳል ዲክላሬሽን ኦፍ ሂውማን ራይትስ እትብል ኣብ 1948 ተቐቢሉ ጽዲቑ ንሱ ዝብሎ ከዓ ኩሎም ሰባት ሓራን ማዕረን ተወሊዶም ስለዝኾነ ከዓ ኣብ ሓድሕዶም ብሕውነታዊ መንፈስ ክዋሱ ይግባእ ይብል እቲ ሕቶ እዘን ኮር ፕሪንሲፕልስ ኦፍ ዴሞክራሲ ዝበሃላ ሊበርቲ ኢኳሊቲ ፍራተርኒቲ ንመን ይምልከተን ወይ ንመንን ኣበይን ከገልግላ ተሰሪሐን ተቐዲሐንን ዝብል እዩ እቲ ንሕና ከነልዕሎ ዝግባአና ማለት እዩ ፈረንሳ ብ1830 ዓመተ ምህረት ብዕሊ ንኣልጀርያ ወሪራ ቀዳመይቲ ግዝኣታ ኣብ ኣፍሪቃ ገይራታ ግን ቅድሚኡ ኣይገበረትን ማለት ኣይኮነን ግን ወሪራ ኮሎናይዝ ኣይገበረተንን እታ ብዕሊ ወሪራ ኮሎናይዝ ዝገበረታ ኣልጀርያ ነይራ ናብ 1900 ዓመተ ምህረት እንተዘሊልና ሴኔጋል ማሊ ኒጀር ቡርኪና ፋሶ ጊኒ አይቮሪ ኮስት በኒን ኣብ ትሕቲ ፍሬንች ዌስት ኣፍሪካ and French Equatorial Africa ተጠቃሊለን ግዛኣት ፈረንሳ ኮይነን እዚ ብዛዕባ ኣብ ኣፍሪቃ ዝምልከት ግዛኣታት
زرق زلخم براب كاليون جزيان يعني تقولوا فرنساي أب نورز فيتنام مقاق إلهم ما يوم دحر ب 17 بارالل زمن غيرهم نورز اند ساوث كوينو جن نعسرت اي مين نورز فيتنام حيزهم أبدين بينفو هوتشمين زمرحو زنبره وقيو تمام سورا زنبرنا نذكرون خو أبدين بنفو تسعير موتيو متكات ذاتوت أمريكا أنا تدوباوي شنخ كولونايز جيرا تحرخن دي عمتات كسارة تسعيرا فيتنام حجة حنت هاجر كوينات قصلا لا مالك سلازي اتن كالوت نتي كور برينسيبلز اوف ديموكراسي إلى استقبلوا دحري من مقال أفريقيا ويكا ديسكرامبلينج أوف أفريقيا إلى ما بجرماني تأكيبا زمقاق ألوان أفريقيا تسمامي عن أفريقيا مقاقيلنز جزء هجرات معراب أوروبا نا أفريقيا انتهى أفريلا جي دحر خندي عمتاتين لما جزأتنت أفريقيا أتين مالتي it's principles the core principles جنا بعتن يسرح الله مالتي سلزنا أفريقيا انتهى أفريلا بارنت شكونا بزبزا مزمزا حنقولن أكالن يوم فديوم مامبر كندي كنتاب ناي ديموكراسي زبحال أيتتقم سلزخونة أفريقاويان اتي زي تشمته سرح بيت زخونة حقنيا ديموكراسي أو محدرة كنسرح أنصار زي بيتاويان ملختي سلطاناتن إدازور مجزأت النتاتن حراخن وصل أبرتعنا تنقالس يتقلبنا أبدن بتقاومو أنصار إساساو ملكي نقالسو زبيتاو عيونا سلزخوني أبتن أطبين زعبيا حيالا منقستات زي كونه أب نقح تساتفو هزبنا كن مركوس قدن يخوان حيالات منقستات بإدازور زغزئن ملاخي يخون نقص بزي قدس مخصقاسن ناب سلطان ممصائن كله بربحة مخسباتن سلزريون نعون معوات دما سلزسرحان يلو ولدنا غوندر كيدكاس انتا يمصاكا يلومي حتو كابتن ايلومي رسوغنا ايت إساياس أفوركن تقاومتو دبات سلفتاتن غون ديوم زقعز زرلو زبل ناي ديموكراسي انتاين مئنتمنن زنبيل صنيحيه ابتكند حتو ديموكراسي او حتو ابتكندي حتو ديموكراسي او حتو هاجرنا منصف كنجبر سلازدلو خويني ابزي ناي تقاومو دنبه ديموكراسين مباعتاو مسلات زيغاتاتن التخبر هاجر نمهنات ملقاس إساساو ملكي زبل نزي نمملاس تحجزنا ويكا أفنفنوت كهبونا زبلكم بحصير كالزخاخر أقدمه إساساو ملكن تقاومتي بوليتيكا ودبات سلفتاتن قني بمقمات كرئيهم كفتني إساساو ملكزي بحصير يزقربو زلو خابدي تيل ساعتقون مغنياتو أبزز تساتافي بزي زخرارة سلزخونة جن نمز خخارو الأكلي إساساو ملكي زي ديمقراسياو بوليتيكاو سلطاني سلزخونة كلهم توم أب حدا ديمقراسياو سرعات كالسلاسلو زقبقهم مسلات هزبي عفينو يجزء
ديمقراسي زتقاللهم كم تقدم تناخيفيو حلفكو بحافشو نودسب زي وهاب وزي خلا inherent مثلي ملغت نجستات ولك جزاتي وزترفه بمنتاي سيوم بزي قدس اتحادي كابتخالي كفلي يخيل مبر علاماتهم نعوزة تقبروا سرحتهم حادي نسدما سلطاناتهم بزي توداداري عمتيروم نمقصالي ولك ولدواتهم سلطاناتهم أوريسهم أجبيتهم زحالفلو هزبي مسارحيتاتهم حلافي نجر كوينو طرح زقلقلولو قلبتو حنقلون هجرا هبتون زمزمزلو ناي أكب حاتياتات شكانات سلطانات يوم كاب هزب زقربو معبولات زتفلا ليو التحساسباتات سنة حسابات رأيات يهمتو زخونة يخون كاب ناتهم مسمر وصعي أي كبرون سلزخونة خاء نتمعبول حسابات ناب هزبي كي اللابع نتم حسبتي يتفلقون يقنصلون إزي أبزحات كمزيهم ذا أمسرلو سرعتات زلولو النرئيوي كيز فحكو رئيس كلهم صار هزب زخونو زيجت كانن ملاخي أيتي إسياسي استفلا عليو نهزبن هاجرن زقلقلو متفلاق انت زي كوينو فلليات بتصمنا كوف الكان تزاتي خان أب كبت أربيزا ناي مفتح بالي يبرلو سلازخونه حدا بوليتيكا هاجراو جنبار كسرح مالت زبت كوينو كلت تقاومت ودبات سلفتات بقدام النت أتقليلنا بزعباتن كنردوز قبا كاب علامة أقاوماتن سلطان هاجر مجبات زتودبا تكالاتين نفس وكفن زتندفه هاجراو بروغرام اللوان ززخ التلقو سنة حساب ويكا ايديولوجي اللوان من تهاجراو سلطان أبزودا درالو مريكا بقدام النت قويموم تحساتن ناب هزبي بمقراب زلعا علون زودون زمرصون أبالات اللوان سرحاتن ككايدا مئنتي تخيلا قصالي قطبا واستواصو زقبرو أبالات اللوان زنز تودبا حيلتات بشحن شعاتن مئتن تسعان شعاتن أب إثيوبيا فللياتن زحبقو في محزنة سريحا نهزب تصفى ذهابة سفح جنبار بمانيرو أوش ناي عسران حمشتن عامتات قنا حقيقو هو نهبت حج خزار بالنازل لو كاب سلاسة عامتات نلعلي زبهال نو خاب سلاسة نلعلي زبهال تمتاتيرن قجل أو يمسقع نسون لومي حنت تفليات وصق حنت خا تأتو إنخونه أبزق تصلتر يو اللوها فللياتن انتاي منتاي يخون بزي قدس نابتي زتبقسالو مهناس حدا هاقراو بوليتيكاو جنبار زي ملسان مخنيات انتايو إنا خنحتت قدن خون سلام انتاي كينا بزعباتن هاقراو الدبات بوليتيكاو الدبات ويسلفتات ساكن دزن قدس
ምክንያቱ ህዝብና ዝተወደበ መሰጋገሪ ሰሪሑ ናብ ምርጫ ዝወዳደራ ብቑዓት ውድባት ክህልዎም ምእንቲ ሰልፍታት ክህልዎም ምእንቲ ኣብዚ እዋን እዚ ብዙሕ ዝዓይነቶም ብዝተፈላለዩ ግሉፅን ዘይግሉፅን ምክንያታት ዝስነዩ ተርእዮታት ንዕዘብ ምንዓብ ውግእ ኢትዮ ኤርትራ ዘሰነዮ ምግልባጥ ሽግርና ኢሳያስ ጥራሕ እዩ ምስቲ ዝተረፈ ብሓባር ክንዓይ ንኽእል ኢና ድሕሪ ኢሳያስ መን ክትክእ ካብ ዘይትፈልጦ መልኣኽ እትፈልጦ ሰይጣን ስልጣን ምዃኑን ንኣመንካ እንተፀዊዕና ክንከይድ ኢና ብዙሕ ምኽንያታት ነዚ ሓባራዊ ግንባር ምስራሕ ከዕንቅፉ ዝኽእሉ እዮም ዘጓንፉ ዘለዉ ብዙሓት ተሳተፍቲ እትፈልጥዎ ምኽንያታትን ውሽጣዊ ኣቃዋማ እተን ውድባት ሰልፍታት ዓበይቲ ዕንቅፋታት ኮይኖም ዝቕፅሉ ዘለዉ እዮም እዘን ፖለቲካዊ ውድባት እቲ ሓንቲ ነቲ ካልእ ወይ ካልኦት ክትነፅግ እንተዘይኮይኑ ኩሉ ንጎድኒ ገዲፍና ኣብ ክቢ ጠረጴዛ ንዛተ ብሓባር ዘቃልሰና ሃገራዊ ኣጀንዳ ንስራዕ ኢለን ካብ ምርሕሓቕን ኣቀራሪቡ ዘቃልሰን ሓባራዊ ባይታ ክሰርሓ ኣይከኣላን ሰዓጅ እሞ ንኢሳያስ ንዝተፈላለዩ ምጭፍላቕ ውድባት ንዝፈላለዩዎን ይነፅጋ ፅራሕ ሓንቲ ካብኣተን ስልጣን እንተሒዛ ንበል ድሕሪ ምጭባጥ ስልጣን ድያ ሃገራዊ ግንባር ክትሰርሕ ወይ ከዓ ብዝተሓላለፈላ በትረ ስልጣን እያ ክትጭፍልቕ ክትብገስ ስለዝኾነ ኢሳያስን ውድባትን ብዘይካ በትሪ መን ወነነ ኣብ ሓደ ዝዓይነቱ ፖለቲካዊ ጉዕዞ ጎኒ ንጎኒ ተሰሊፎም ድዮም ዝጓዓዙ ዘለዉ ነዚ ሕቶ እዚ ምእንቲ ህዝብና ብግቡእ ክከታተሎን መጻዒኡ ከሰላስልን ብዘይ ሕፍትን ከይብሉንን መፂፅ ክትዕ ከነካይደሉ እዕድም ባዕልኻትኩም ብትቆፃፀርዎ ንሕቶ 2 ደቃይቕ ንርኢቶ 5 ደቃይቕ ዲፐንዲንግ ብዙሓት ሰባት ሓፍ እንድሕር ኣቢሎም ኢዶም ኣብ 5 ደቂቕ ባዕሉ ንነብሱ ክገርሕ ኣለዎ እቲ ሰብ እንተ ደኣ ዘይኮይኑ ሓሳባቱ ኣይከቋርፆን እየ ማለት እዩ ክሳብ ይድሓፍ ምባል ዘየለ ከምኡውን ባዕሉ ኣኺለ ኢሉ ብሕልኑ ጠጠው ዘይበለ ኣኼባ ንምስራዕ ኤኒታይም ፍቁድ እዩ እንታይ ማለት እዩ ዘካትዕ ጉዳይ እንድሕር ኣልዩና ኮይኑ እሞ ካብቲ ስርዓት ኣኼባ ወፃኢ እንተ ደኣ ኬድና ኣነ ጥራሕ ዘይኮነ እቲ ገዛእ ክቆፃፀሮ ክኽእል ኣሎ ስርዓት ኣኼባ ክጥቀም ክኽእል ኣሎ ክስራሕ ዝግባእ እንተኮይኑ ስርዓት ክምደብ ዝግብኦ እንተኮይኑ ካብታ ርእስቲ ወፃኢ ወይ ከዓ ካሊእ ምክንያት እንድሕር ኮይኑ መደብ እናተባህለ ይኸይድ ማለት እዩ ፅኒኢልኩም ስለ ዝሰማዕኩምኒ ይቕኒለይ እቲ ገዛእ መድረኽ ተኸፊቱሎ ናባኻትኩም እዩ ብርሃነ እንኳዕ ድሓን መጻኻ ብርሃነ ረዳእ مرحبا جزانا خمين لهم
دحانينا دحانكو على حمزة هاي دحان سن صنعكم يا داويت أبكل تاريخ آتيخا ولا ناي داويت في الصحيح داويت بالزلة يجوالي انت أشمل لاتو داويت في الصحيح سيمبول اللاتو إليه أنا اللقو أنا داويت بتاعت فساي أوكي يا داويت انتي دا أتا سيمبول كات فيكا أمو بحفشو እትንጽበዮ ካብተን ሃገራውያን ፖለቲካውያን ውድባትን ሰልፍታትን ድኹም ኮይኑ ነቲ ህዝቢ ብኸቃልስ ዘኽእል ኣገባብ ተወዲበና ኣሎ ኣይንብልን ምክንያቱ ሓበራዊ ቃልሲ ክሰርሓ ይከኣላን ወይ እውን ካብ ውሽጠን ኩሉ ግዜ ሓደ ኣብ ቀጻልነትን ልኡላውነትን ሃገር ዝኣምና ክልተ ነዚ ኩሉ ኣብ ሽግር ንህዝብና ከምኡ ንሃገርና ኣብ ሽግር ዘሳጥሕ ንሪኦ ዘለና ኢሳያሳዊ ምልኪ ኣብ ምልጋስ ዝኣምና ንኣምን ኢና ዝብላ እንተደኣ ኮይነን ብዘይካተን ገለገለ ኣቐሚጠን ዘለኹ ነጥብታት ክምጠጥ ይኽእል ይሱ እንተዘይኮይኑ ኣትሊስት ኣብቲ ሃገራዊ ጉዳይ ዝፈልየን ነገር የለን ማለት እዩ እዚኣተን እውን ተጠቓሊለን ከድምዕ ብዘኽእል መገዲ ንህዝቢ ክፅውዕዖን ከቃልሶን ኣይከኣላን ኣለዋ ትርፊ ናይ ሓደ ጉጅለ ናይ ሓደ ውድብ ናይ 2-3 ናይ 5-10 እናኾነ ዝኸይድ ዘሎ እንተዘይኮይኑ ስለዚ እቲ ኣካየዳ ናይ ገለ ካብኣተን እውን ዲረክትሊ ኦር ኢንዲረክትሊ ነቲ ኢሳያሳዊ ጉዕዞ ዝድግፍ ወይ ዝሃፍትን ኮይኑ ይርአ ኣሎ እሞ ንምልካዊ ጉጅለ ብከምዚ ንኸሶ እንተደኣሊና ኮይንና ካብቲ ንፅበዮ ናይ ተቃውሞ ኣወዳድባ ፖለቲካዊ ውድባትን ሰልፍታትን ከ እንታይ ንርኢ ኣለና ስለዚስ ብደረጃ ህዝቢ ኤርትራ ክትሪኦም ከለካ ኣብ ዝነበረ ይንበር ተመሳሳሊ ጉዕዞ ወይ ከዓ ጎኒ ንጎኒ ዝኸይድ ጉዕዞ ድዩ ዳዊት مرحبا ذرو ثانك يو ذرو مرحبا كلكم بتسمنا بما كنكم كمالكم أنا سي حتى أزلهني حد صار حتى أساد مادن إذا قودني دو يخدو لو تبلسي وزح ترجم كو هواس رزقد بزيادة سي بره تبل كارنا خمي إذا حاشي مثلا ጽቡቕ እንተ ደኣ ዘይጓነፁ ኮይኖም እሞ ከዓ ብንዳ ኢሳያስ ሸነኽ እተን ዝበልክዎ መሰላት ዘይኽብር ነቲ ህዝቢ ከዓ ኣብቲ ኩሉ ግዜ ንፈልጦ ኣሸጋሪ ህይወት ሓኒቑ ሒዝዎ ዘሎ መስመር ኮይኑ እዚ ዝቃወም ዘሎ ከዓ ነዚ ኮንፍሮንት ክገብር ዘኽእሎ ኣወዳድባ ስለ ዘይብሉ
ወል ጎኒ ንጎኒ እዮም ዝኸዱ ዘለዉ ኣብ ሓደ እዋን ሓደ ነገር ክሳዕ ዝፍጠር ግን እቶም ተዋሳእቲ ክኾኑ ይክእሉን እዮም እቶም ንቃወም ዘለና ስለዚ ዝመፅእ ንምፅባይ እንተ ደኣ ጎኒ ጎኒ ትኸይዳ ኣሊኻ ብኢሳያስ ብኣመራርሓ ኢሳያስ ብዝበሎ ይኽውሰን ዝኽእል ዋላቲ ድሕረ ኢሳያስ እውን እንተኾነ ምክንያቱ ንዕኡ ክቕፅለሉ ዘኽእል ባይታ ስልጣን እናሰርሐ ስለ ዝኸይድ እሞ ካብ ጎኑ ጎኑ ምኻድ ኣብ ቅድሚት ኮንፍሮንት ምግባር ኣይከኣለን ዝብለኒ ዘሎ ገለገለ ነጥብታት ኣቐሚጠ ነይረ ብዙሕ ከዓ ክንውስኽ ንኽእል ኣብቲ ዝኸይድ ክትዕን ሓበሬታን ማለት እዩ ባሻይ أنا أقول حتى هذا اللي أنت حتى الدليل مغنياته تشجر أنا بعدي تشجيره مغنياته إثار استتقمت هذا لا رئيس تقامات هاجرنا إساسه ملكيو كابو بخمين الله نبذا تبتات عزل لا علمك حدث علمك بخمين كالي أرستي أتيخا هو ما تغاغير له رئيس مالتي እሞ ኣነ ሰሪደልካ ናይ ዝሓለፈት እንድያ ሰብኣ ቅድሚ እዛ ናይ ቀዳም ዚኣ ዘይኮነት ናይ ዝሓለፈት እያ እንታ ዳ ትዕለታዊ ተፃሒፍ 13 ዝብል እሞ ሎም 13 ናይ ቀደም 23 ድዩ ኖ ሎሙ እኮ ዕለት 20 እዩ ሞተር እስትትሕዘና ጠፊና ኣለሁ እታ ኣርእስቲ ኣንቢበያ ነይረ እንድየ ብዚ ግን ንሓን ኣብዚ ኮንበልካ ርእሰ ወግዒ ኣይተ ኢሳያስ ኣፈወርቂ ኢሳያስ ኣፈወርቂ ተቃወምቲ ውድባት ትማላ ሓሙስ تزوم دا خمي قريتينا تزوم ጥናሕ ባሻይ ትማላ ሓሙስ ናባኻ ዝሰድድ ኩልካ ካብ ናትካ ተኣሽሙ ወፃፕ ክንብበልካ እንታይ እያ ትብል ኣይተ ኢሳያስ ኣፈወርቅን ተቃወምቲ ውድባተ ሰልፍታትን ጎኒ ንጎኒ ድዮም ዝጓዓዙ ዘለዉ እዚኣ እታ ሕቶ خمي قريتي داتين تزوم I don't know مغنياتو نعوية تويقا أنا نزل لك هذا اللي خرج استزلوا هو نعوية تويقاتي ግን ስቲል ናብዚእቲካ نابزيتيني سلازس كمي كومبليكيشن ባሻይ ነታ ዝሰደድካለይ እንስኻድኒ ሃሰዲትካለይ ቅድሚ ዞሩ هو ኣብ ዓሞ ተመለስ ካብ ፌስቡክ ሰዲድካሉ ያ ኣብ መሰንጀር ሰዲድ ላ أنا هو ኣብ መሰንጀር ይሰይድለይ ኣባ ተመለስ ያ ታሰደድካለይ ታርስ ሃበና خن ክትርዳእና ኦኬ ታርስት እንታይ ትብል ዘላ ከም ዝበልኩኻ ኣይተ ኢሳያስ ኣፈወርቅን ተቃወምቲ ውድባተ ሰልፍታትን ጎኒ ንጎኒ ድዮም ዝጓዓዙ ዘለዉ እያ ትብል اوكي هراي بالغصلو قرب اوكي اسماعيل قاعد حن مساكا نقدم سلام أنا كوابتي أفت مونغو مسيحي لكن أتا رئيستي ظرف الأزرع هو قدم أبليس الأزرع هو هو تحساس بني صنيعة سمعنا لهم هو ونسى معك لنا أوكي أبزي خياته بشاي read the chat I have sent you a note بشاي سمعنا انتو اللي يعني تاي ساعات بيقول سي في دخلت تسعراري حيلي تاسي حيلي تقاومني
سرعات سي يعني سي باراليل ديوم زخدو زلو ማለት exactly ነን exactly ሒዶም ሲ ተጽዕኖ ወይ ካ ኢምፓክት ይገብሩ ለው የለው ይመስለኒ ትርጉሙ ያ yes አይ ቲንክ ቆሜ የተረዳያ አነ ያ تبالو ዳርት perfect ኦኬ ከምኡ እንተኮይኑ ወላ ነሞ ودغيتا جبروا ናቀ ليكم شفينا سمعكم باي ذا واي تمالو نسي بزعبا ديتاتي يعني دايركت دا يخون بر افتر اس دا يخون بر زعبو يخ عللي امسيو there was a very hot زخونه discussion نيرو بحوار تما حوار مسخون تمالي مشيت انا بتحطاتي لكم تخونو يعني بتخونو تي ريليشن شيب امونغو تي لوطي زلزلني ابتي بسرعه زلو ريليشن يعني بخمي انتايو نو جارسو خمي ديفاين تخوني غير خمي كخوني قبو دي ابيتاتي سبك الزارب امسيو حج بقى انا يعني سي عم تردوي سي بخمي خاطو زي دلي ويكاني زي خونو كالي مقدس زي هبكات رأسي أنا انتاي مبالكو تي تصراري شنخ ستاتيكا بوتو سلو زلو سلا زي كساق زلو موبيليتي ناتو دروت سلو زهونة زي ما دروت سلو زهونة بأنصارو تي سرعاتي is more mobile more maneuvering more بزحاشة أقرابسي تنقاسا حيلي نسو يعني يوسن يسرع يحارن مالسي نسو مور موبايل يعني تي مثاني امباكت هولو يعني تنقسقس حيل خونا له مع دايناميك خونا له تي انصار تي تقاومي شنخ دايناميزم يقولون يعني almost static يعني ابزل له ويزل بري نعم الناس نفسه وكفي ودب انت وسيتكا ويكا نفسه وكفي من قصقاس توسيتكا ولا وانت تحدث سوينا قمت توسيتكا انت جنجينكا تتحدث زلو طبعا بريجين حمودي يعني سلازي ابوي زلو يعني بزحي تاشو خبره قالن ولا ونابت مجمريو من البيت هانيمون سلا زخونه ما زسرح ነገር ስለ ዝነበረው ሽዑ ጊዜ يعني ኤምባሲታት ما بعرف ايه فستيفالات ናይቲ ታሽሚታት ገለ ስለ ዝነበረ ታርጌት ስለ ዝነበረው يعني شويه تنقص حيلي نيرو يعني تخيل لكن يعني ابعد يعني سي دوميني دحر 10 عامل تمديس كان تري هاي نص يعني عنده وسخه ولا زغدلو يلن يعني طبعا في ابتي ميديا هو اللي يسيد يعني الميديا هون كان ابحنت خربا هون كاولي نقول ما خان دحر دا حاول كتزارب كاسي تخبابي فصل عكاي يعني سي دائما قبل يعني خبتا خربا تخوي تنقسقس كانوا اي تنقسقس كان دخالي قداي حج بقى انا بمنتهي زريو يعني بزي حقا زلو يعني هاو ماتش دايناميك تي دنب تقاومو بان نغرسي يعني نهلاوي راشنال كغبرو زخيل نحولالي مخني كغبرو زخيلي يعني ناي سرحي مسارحيتات اكيبو خنقساقس كيلوس يعني كراخب له يخيد يعني ابتقعزو مستي موبايل زخونه مور موبايل زخونه سرعات سي اب حدا بوتا تراخيبس كغاچو ديخيل اكيدين مالسي اكيدين يعني سلاذا ايكيلن زلو مخنياتو ستاتيك زلو يعني تقل يخيل هي ابس اند فلوز يعني تعال سرعات سي يعني دايناميزم ناسو it is renewable وموبيلايزبل بكله تاشوتان تاريخها مسلين جنب تقابون دحر اوادا ديركايو يعني سماي مدرين اي راخبين يعني سلازي اتي تقاوم حيل ابزلو ستاتيك سلازخوني مس زي الرخبو سلازلو كغاچوني كزاتين كغاچون ولا تهارارون ولا غلطاتي على اي كيليني يعني سلازي they are not parallel يخونون يقعززون له يعني
فتحدى عم تبغى تقول له تحدى لكن يخيل معبد يمدلس يخيل قالتها هو that's the difference يعني هذا الديفرنس يعني حجبا قاعد بقى تي ميدا متصاوتي ناي كلتيو حيلتاتي هاتي ابد متاكد الله يعني انا شنخيو نتي يعني باور بيز ناتو سوشيال باور بيز ناتو ويكاني هيومن كابيتال ناتو كان قسق زخيل سي اينا يومي من تحرك كاني up to this point يعني تسرعتي يعني تسرعت نابلنا اللي يعني زي ودب ويكان زي يعني ثلاث ودبات بحساب زلو اليوم ولا بايتو ديو حجسي يعني سلاماوي سلفين تتصوع على فرانكفورت ويكا لندن وواشنطن دي سي تتصوع سي اينا مشينا في تيمور كابيتال هيومن كابيتال ناتو سي يعني بروجكت كبزغبر اقوابسي كسلف زغيل ويكان يعني ادمنستريت كبر زغيل سي خندخنا عيناي تزبزح يعني بزي يزرداكا اتي بقى اتي تاجي سوشيال كابيتال نايتي دنب تقاومو ستاتيك يزولنا اي انقساقسن اي بزح اي وحده يزولنا اي وحده موبيلايز هون حيلي ايكون يعني انا اتوب اذا خاني من البات انتاي يعني من البات تي التناتنوني ارادو سيبوزاتو نتي يعني خصالو تصدلي زلو كوز بغيرو دتردي ولو تي كوز كي نايمينيو تي كوز كي من مستحوسيو ويكان انتاي انفست مسكونو زسلت زي سلت ابزي بقى يعني نورمالي ويكان بقبو انالايز غيرو بقبو اثنين بقبو غنجيبو لسي يعني كونكلوجن سي بس هي خيل ضل يا اي خيل ضل يقول يعني سقاب حجي اي خيل ضل يعني ذاته سي بزناس درجه هو اوف كورس بزحات سبات قوي يقولوا يعني ودوات اي سرحان الله يبهال قال يبهال يكبها لكال يعني قال لي قبر الله قال لي قبر الله وين قالوا قبر سناتو سرفايفل اللي احنا اطناقون كون سون كون صرح يعني السون كوني ابزون كوني باللي له يعني زيرو يخطب له اي تغليني يعني حد ود بسي يعني ثاني بعلو سرفايف ناي مقبار نهلاوي ناتو سي انت هل قبر صغير مدرب مجمريا نعي ملكتني اولويه ناتي ولا برايورتي ناتي سي ناتي سرفايف اللي نحرلك ولا وقت قوه بالكان يعني ولا هي يعني في تبين يعني ذات انستتيوشن ذات entity is doing it is not يعني زي مويتي لنا قال له يعني جين انت يقول له بقى حجي بقى اتي ابت ميدا ناي رسلين ناي كالسيسي ابو تدمي دلو حوالا قالي ذلك are you there for the sake of being there ابو تخط نملاو صراحه دي مينس نات ولا اند لك يعني يعني في سرعاتي عند اللو يعني عند اللو بتحرر نقدر سرعتي سيستم ناتو محلاوي سكيورتي ناتو محلاون تاشو ثاني يجيبيو بعد حدا كان خير رغبه خوني غيريو كبخال تخالي شنو خد مخان تتصاي يقول كان يعني حدا كان خمزه يكون مقباري مكاني قالتاتي ابز خالي سرعتي زدني زلم بري تي تقاوم حيل ذاته يخونني بانصارو اوشي سرعت اتي ذات از واي اي فلتكاري يلا خان زبل زلو يعني التي تقاوم سي يلا خان زبل زلو في سرعت كوني يعني ولا حتى تقبر سنه زي تخيل عايزي اللي خا بزح يتشغلني هاي زبل زلو يعني one can read what I am saying as very pessimistic way again that is the reality the bitter reality يعني أبوي يجيب خلنا فلان زلنا إحنا سي تبيت الرياليتي سي يعني هل إلنا خن الزارة بقولوني خن نقفوني خن جمجمون نخيل ده أي نخيلين يعني جن قاعد إن مجاب على سي لا والله يعني سي زي قال سكوي محلواني تنود بعد أنت زي هلوا زمن حدا يعني حدا مثلا مقبوط هلو يعني سنة مقبوط هلو يعني that can be that is simply partially true يعني قل إذ هلاوي سلا زرقاقة سي يتي إندي ويكانم يعني تي مين سناب تي إندي يعني نسخاني تصرفوا نمثلات ويكاني
يعني أبقسيو زلو صراحة نخفتم ويش صراحة نخلوط سي يخلي على ده يخليني تي زلو يعني زربا زرب زلو يعني ስለዚህ እቲ ክኸውን ዘሎ you have to be very sharp you have to be very merciless ኣናሊሲስ ኢና ክንከውን ዘለና ካብ ውልቀ ሰብ ጀሚርካ ክሳብ ሽዑ እዚ ሜርሲለስሊ ኢና ነብስኻ ክትግግም ከምኡ ክገብር ዘይክእል ፖለቲካዊ ትካል ወይ ከዓ ፖለቲካዊ ምንቅስቃስ ከድምዕ እውን ኣይክእልን እያ ህላዊ እውን እዚ ራሽናል የብሉን እያ ራሽናል የብሉን እያ ስለዚ ነዚ ዘሎ ነገር بزين حافلنت وي بزين تاشمو من قافسي يعني وي كريتيسيزم يعني كريتيسيزم انصارنت وي كاني حماق ديليتنا انا نايتي قداي ايكونن يعني ان فاكت زعي خط قومو زخيل يعني قومو كغبر زخيل بوليتيكاوي عيو يعني كابستاتيك سيتويشن وي كابت تطوز ولو لقنقساقسي زخولو تاشمتا يخون زلو بقى حجي بقى تزل انت يعني فتنتات يخيد له اكسبيرينس يخيد له قال لي خوين له قال لي لو قال يسلك تقول والله there is something wrong يعني why can't we يعني كان حتى زي نخيل سلام انت كان نفتن من زي يكون زلو ما بعرف كلتا سلسة ودبات وحنساب صرحوا يجمرون موني خايف تزمو سلسة ودبات انا زلخوه وحلتا شحين شدشتين حدا ودب غيرو ولا بروجراماتو زي سامع كل شيء اب كومبرومايز اتي سريع اب عامته لازم تسرح يكالن واي سلام انت يوم زخون زلو من انت يوم زخون زلو اذي زي حتى الزلو يعني زي حتى الزلو زي يعني سلام انت يا ابزي تطويل سلام انت يعني زي اب عامته كابتم زلو نسيب كابتم زلو انا 50 تليو نسيب يعني 10 من اسياتي تعجب زي كيل زلو سلام انت يلو حتى تالو يعني خبزنا له يعني اذا زي يقبر انت خوينو وين تفكير له سقاب زخيل له مالت ودي زاد ما انت يعني وده حلايت شجر زلو خاني شجر زلو خا تعابي شجر كاني بشم حزبي زلو خاني يعني بشم حزبي خا حزب وكيله سلازخونسي بشم حزبي خا زخون زلو يعني الحزب خاي سمع الناس اللي زلو مقبر قصعبه كامله قصعبه كانت خوينا غاني قصعبه زخيل من اختني صعبه زخيل تصفى زلو سراحين يسي كتريين لك كايد لك هذول اذروايز يعني موت ون سلازلو كوني سويله دقي خبكا يكون ويكا سويله غتا وسويله سي يعني سي اكندي يعني سي 500 دولار يعني انتلين مو زي دلياني حجسي اكن زي سرح ودب زوسي كلت سدرا بيت يا ايرترا زلو هو ولا ولت 8 سرعات يوصل يا خمر يعني السمبل از ذات يعني ذات سمبل لوجيك يعني كومي يزول تكون تاع سلازي يعني كواليفاي غيريا انا نفسي كواليفاي غيريا it is as parallelism يعني parallel يكون يزول one is mobile the other is static 4 نتبي thank you very much ودي له thank you اسماعيل يا ام اسماعيل انت جاستيفاي غيرو ገሊጹልና ስለዝኾነ ጎን ይኮኑ ዝኸዱ ዘለው ተሓደሎ ተኻሊ የለን ብሓፂሩ ተሓደሎ የለን ዘይኮነሲ ተሓደ ኣበቱ ጠጠው ኢሉሎ ስታቲክ ይዘሎ ግን ስታቲክ ይዘሎ ተሓደ ግን موبايل يويزو والله هو ترديك ستاتيك زينقساقس كابتي زلو كالي كسقم زي كانو يكفر زي كانو معناتو انت وصيخا انت قويخا اخا تفرد خيل سلسخونه ستاتيك يزلو اجي تحطوا لها بقى اسماعيل واي ستاتيك هو نوال انتاي الدليل لخ باشاي نزخب برابرسي انت قبر زكالي اكچوال نسخان نسا زي يكون سي واي ستاتيك كوين القدمية اوكي خلال ملسو اللوية اتمال مشيت وانت زي واي ستاتيك سوري يا سيدي حنسب يدوم حفظ البلوس لزلو تحطي كبرها
እሞ ዘይሃብኩኻ ግዜ ሕጂ ግን هراي ንቅድም هراي ሓፋብል ኢድ እሞ ድሓር هراي ኣብ ክንዲ ንምለስ ንያሲን ከፅንሖ እየ ቀፅላ ታሕቶ ባሻይ هراي غريتا ياسين مو أنا أنت عايز أبشر بزلخو اندحرس تحدى موبايل يو تحدى خاص ستاتيك نقول لنا حجي واي ستاتيك كوينو له مغنيات نشخت من لسلنا اندحر نتي ستاتيك كوينو له مغنياتات كن رغبة غيلنا مالتي نافيجيت كن قبرنا نحكي لنا نعوه ذن alternative كنا مصن خيرنا مالتي تردي خلني اوكي اسمعين صبوت حتى ردياتنا لا يعني كملش دو هو ياسين لا لا go ahead دحان اوريدي ياسين حتى نورت الصورة يعني ان شاء الله خمسة بصورة زي اللي قال لك كل شيء عصرت حمش انت راح كان ياسين صبغ الله خامس لنا يا لو تغيرنا لنا يعني ياسين كاب كلنا بتعجز it is a very good question Basha يعني that is 1 million or 1 trillion $1 trillion question يعني نملس زلوا وقت ملز انا انت مليش كم من كل غير كل نجر تقاليدو مالتي يعني تقاليدو مالتي يعني ስለዚህ በቃ መጀመሪያ በቃ ስለምንታዩ እንታይ ስለምንታይ ተጠውይሉ ዘሎ ከንብል ኮለና እንታይ ማለት يعني well very quick answer ኣብ ርእስኻ ዝመፅእ እንታይ يعني ንኣብነት ሓደ ወድብ ሲ ስለምንታይ يعني መታን ዳይናሚክ ክኸውን እትወድብ ሲ ዳይናሚክ ዝኾነ ወይ ከዓኒ ሞቢላይዚንግ ዝኾነ ወይ ከዓኒ ሰሓቢ ዝኾነ ወይ ቻሌንጂንግ ዝኾነ መልእኽትኒ ኣሰራርሓኒ ገልታት ስለዚ ሂውማን ካፒታል ክድልብ ወይ ከዓነ ኣዕጊቡ ከስርሕ ተኽኢሉ እዩ ከምኡ ዝኸውን يعني በቃ ነዚኣ እንድሕር ኣክፊሕካያ ናብቲ ሙሉእ ሃገራዊ ደንቢ እንድሕር ኮይኑ በቃ ንኣብነት ንበልሲ ኣብቲ ህዝቢ ንኣብነት يعني اتليست ኣብ ዲያስፖራ ዘሎ መኒ ፀንቂቁ ዘሎ يعني ካብ ነቲ ውድብ ሲ ነቲ ስርዓት ሲ ፀንቂቁ ዘሎ يعني ክልወጥ ኣሎ ኢሉ ሸይጣን ምዝ ክነብር ኣይክእልን ኢሉ ወሲኑ ዘሎ ሲ 100,000 ንበሎ ወይ ከዓኒ ፍርቂ ሚልዮን ንበል 250,000 ንበል يعني ሕጂ ነዚ 250,000 ከንቀሳቀስ ወይ ከዓኒ ክዝዕግብ ዝኽእል موبيلايز زجبر مسارحيتاتني ملأختن اندحر زي بالكانو سنت زي سميعك تطوي لك الله مالت يعني مالتي يعني سنسخا نقيدمت كتكيدين اندحر تتكيدين زيك ندينا هيومن كابيتال يعني موبيلايز غير كان لها يزوسنو يعني the more human capital you have and the more the resources you have the more resources you have, the more energy you have. The more energy you have, the more you become competitive. أنصارتي تسعيناتك more competitive تخون سلازين عيو تقارعوا يعني نسو بقى يسمعوا حدقا هم هنكا مهاني يعني توصدون لكم زلخا يعني هيمان كابيتال تخرجوكم زلخا تقراقص خمس لك عند حدا ترديو زين حسابات يقبل يعني مش كم زي حجي يسال زلس حساب زي يقول بزعبه تقاوم حيلتات سي يعني دقاس لي يفلطني يعني ما يفلطني يعني አይፈልጥኝ ማለት ማለት عينه عميت له ማለት አይኮነ يعني في نتورك سمعته يسرح طبعا يعني يسرح لكن كان وري يقبروني يعني ካብ ንሱ ወሪ ዝገብሮ ወያነ ወሪ ዝገብሮ ይበዝሕ ما بعرف ኣብ ሱዳን ዝኸይድ ዘሎ ወሪ ክገብሮ ይበዝሕ ما بعرف ገለ ይበዝሕ يعني ካብቲ እንታይ መኸበል ከምኡ ምዃኑ እንተ ዝፈልጥ እንተ ዝስምዖመኒ انت سمعوا من على ما تسي مسقارا قصكابني اما مጨረሻ يعني ابي يعني ناتكا امباكت سي ابتناتكا امباكت سي يعني متفلطه يعني نعم تسمعون سون مللي اما مጨረሻ ابزحدت كالو غزي نامنتا كومبرومايز يخاتو ما بعرف
خمتي توال مشت الربوز نبرة طبعا يعني سؤاله هايبوتيسيكال ينيرو يعني أسرات كفتح دي ولا قلدي بريجر سمات راح يخمو زخون مالت يعني سلذي سلمنتاي موتي دم بتقاومو ستاتيك زلو زبل حتى مجامريا تاشموها scientifically وquantitatively qualitatively analyze قبره طبعا تاشميه حدك نسي for the quick question a quick response would be because it is human capital تاشمسي قصاقصو زخير أجابابسي كي غوسغوسني كسرعني كخسبن سلزي كيل زلو أبوتي زلو يعني حدا ودبسي كلمي 15 عامتي 500 نيرو انتقينو ወይ 500 ሎ ወይ ካጎዲሉ يعني ብዙ ህዝብ ይወስኾ ነገር that means politically speaking ይዛረብ ዘለኹ يعني ፖለቲካ አዘራብ ስታቲክ يعني هو ጠጠው ኢሉ ዘሎ يعني ስርሕ የለን يعني ዳይናሚክ ታሽሚታት የብሉን يعني የብል አይንቀሳቀስን እዩ ክትብል ትኽእል يعني ስለዚህ يعني እታ ስታቲክ ታሽሙ ትብል ዘለኻ ትብል ዘላሲ በፖለቲካዊ ትርጉም ናታ ክንወስዳ ኣለና يعني هنوصل لنا يعني مثلا صبغ يرا تردانا ما خايت خاين الدناجر مثلا بوليتيكاوي ترجماينا خنريا لنا يعني نسخه if I have لومي انا 10 بنتليني اب 6 ورحي يعني سسا في غبره بنتخيله I am not static I am mobile I am قصاص الله يرتات يقبرالو دهره 10 دهره 5 عامات زي اسرع طرح هي خوف الى دهره ليه يعني أنت وي وسزبلغو يعني بزعبا نفسي بزع سربا بالناتي زارب زلغون صرح زلغون بري كابو حليفو ولا عند زغورو نغير يلين يعني I hope clue هيبكا باشا you can expand on that يعني thank you اسماعيل وحدا خبتي من زغبرو مكانك روح سلازلوي that's what static is and خابو خوص علوي دايناميزم كرئلو ياسين ثانك يو ممر زرو السلام نقول بذا قطعمها قدمنا ميري كريسماس and happy new year نبل نفوتو كمون معها ثانك يو كم زوان كحبيرنا بعدنا بحسب نحلفون قولنا I hope so كابزو قتيلة فعلا أفتي تحستو ناير استتي دنبت آومون تمنجستن قدن دي زخيد دلو كنبون كل ناسي قلب تيتي باك جراوند ما نرأيو هيجي فعلا تدنبت آومو كد منات انت حيال نيروح نبل نقول ولا بتناي فيستيفالات زقبر نبالي نريئون كلنا حجيتي ناس نجزر سوتي زبزح هزبسي ناس متيات لوتي كاسيل كازمتي زبل عقبس لزنورو بزح وين ناو زنبيلون هاجر وين زتقاعزو قدايم تقادلتي نايجب هانجل مدن قليل هايكونن تتصنع زقتصلها قتصيلو مالتي إذا حداتي قاب ما كنريو نقول كلاي كنرسعو زي بلنا السرعات كابز بقس هتحيزو نزل دنبه تقاومو نخي بقس نتم اللوز بحالو سينيا كادرات كان بعال هايلا قارزا سعي صالح والد داويت كلهم تم تسراويت مريحهم لو تخمس زغلو أبتفل عليه بوتا حيدون يكونسلهم نيرو مكنياتو ساعتهم دحر اللو of course توتسيت انتهم مخاونو ردو ينيرو سادساي أفتي جزيتي بعضكم زنوركمو بأشحات حزبي كاو ني بعال جرمن دي نبعال أمريكا وين كم زقو عزب مدف تغيرو سلازي اتدنبه تقاومو مس إيرتراو سرعات تراين واقع لنا زي كناسي هذا حايل فمزلوين أنا بناتي قمقام أبقمت كوتو مالتي
ስለዚ እዚ ስርዓት እዚ ኦፍ ኮርስ ኩሉ እቲ ሚሊታሪ ድዩ ኢኮኖሚ ናይቲ ሃገር ድዩ እቲ ሓገዛት ዝመፅእ ድዩ ኣብ ትሕቲ ቁፅፁር እዩ መብዛሕቱ ገንዘብ ከዓኒ ኣብ ውሽጢ ሃገር ወላ ብ50 ቅርሺ ዝስራሕ ድን ነዚ ደንበ ተቃውሞ ፋሕፋሕ ንምባል እዚ ዘይበሃል ባጀት ከም ዝስልዓሉ ኣነ 100% ርግፀኛ ከምኡ ዘይገብር ተዘይከውን ሰባይ እውን ክገብር ኣይምኽኣለን በቃ ሕጂ ንሕና ናባና ንማለስ ቶታሊ ፍሪዝ ዲና ኮይና ኖ ኣይመስለንን ኣነ ንኣብነት እዚ ናይ ጂኔቭ ምንቅስቃስ ክንሪኦ ከለና ማዕረ 12,000 ደላይ ፍትሒ ዓብዪ ምንቅስቃስ ነይሩ ብድሕሪኡ ቀፂሉ ዝመፅእ ናይ ዞም መንእሰያት ካልኦት ገለመለ ስቲል እቲ ቻንሳት እቲ ፈተነታት ይካየድ እዩ ዘሎ ኣት ደ ሴም ታይም ከዓኒ እግሩ እቲ ስርዓት ዝፍፅሞ ዘሎ ገበናት ወይ ናይ ምፍንጫል ብዝምባሌታትን ብካልእን ገይሩ ዓዲ ይወዓለን ስለዚ እቲ ደንበ ተቃውሞ ኦፍኮርስ ሓደ ግዜ ክንዛረብ ከማን የሰክፍ እንድዩ ግን ምክንያቱ ክትዛረብ እንከለካ ሃናፂ ድዩ ወይስ ዓናዊ ድዩ ገለመለ ክንብል ንመፃኢ ሓጋዚ ስለዘይኮነ ሸለል ኢልካ ተሓልፎ ነገራት ኣሎ ሕጂ ገዛ ንክትሰርሕ ሲ ምናልባት ዓመት ክወስደልካ ይኸውን ንኸተፍርሶ ግን ናይ 1 ሰዓት 2 ሰዓት እዩ ዘድልየካ ሕጂ ዝኾነ ነገር ሕማቅ ነገር ንክትገብር ትዝቀለለ ጉዳይ እዩ በቃ እቲ ሓንቲ ደንበ ተቃውሞ ክገብራ ዘለዎ እንታይ እዩ ነቲ ህዝቢ ካብቲ ስርዓት ክንፅሎ ክኽእል ኣለዎ ክንፅሎ እንድሕር ኮይኑ ከዓኒ እዚ ስርዓት ናህና ኣይኮነን ረብሓ ናይ ህዝቢ ኤርትራ ዘውሕስ ኣይኮነን ወላ ዝበልካ ተበልካዮ ንህዝቢ ትግራይ እውን ኣይመሓረን ስለዚ ኩሉ ካልኩሌት ተጌርካ ኣብ ልዕሊ ህዝቢ ኤርትራ ምፅናት እንተዘይኮነ ንህዝቢ ኤርትራ ዝጠቅም ስራሕ ኣይረኣናሉን ምክንያቱ ክንደይ ዲክቴተር ነይሮም እዮም ሃገሮም ፈትዉ ሃገሮም ይሃንፁ ህዝቦም ይሃንፁ ክሳብ ኣብታ ስልጣን ዘይመፅኣ እዮም እዚ ናይ ኤርትራ ስርዓት ግን ፍልይ ዝበለ ንኩሉ ብኣልማማ እናፅነተ እዩ ዝኸይድ ዘሎ ሲስተማቲካሊ ኦር ዳይረክትሊ ስለዚ እቲ ደንበ ተቃውሞ ኦፍኮርስ ጉዳይ ናይዚ ይኹን ደኣንበረይ ኩሉ ግዜ ፈተነታት ክገብር እንከሎ ውልቀ ሰባት ንረብሕኦም እውን ኣብዚታት ዝዋስኡ ኣለዉ ስውራት ዘይንሪኦም ማለት ብሓያል ዝኾነ ስልቲ ዘይረአ ተዋሲኦም ሃገራውያን ተመሲሎም ኣብ መጨረሽቱ እታ ተርኒንግ ፖይንት ክትመፅእ እንከላ ኔጋቲቭ ሮል ዝፃወት ኣለዉ ስለዚ እቲ ደንበ ተቃውሞ ማለት ሃገሪ ይረአየ ህዝቢ ይረአየ ቀብሪ ናይ ወለዲ ይረአየ ይቃለስ ኣሎ ክብረት ዝግብኦ ባህላ እሞኒ ብዝተረፈቶም ሲኒየር ብፆትና ኣለውኖ ዓበይቲ ፍዕለን ናብኦም ይገድፎ በስ ናይ ኩሉ ርእቶ ፅቡቅ እዩ ነቐፌታ ክንቅበል ኣለና ምክንያቱ እቲ ጌጋታትና ሲ ሪፍሌክሽን ጌርና እንተኣሽሙ ክንዕርሞ እውን ፅቡቅ እዩ ታንኪዩ ኮንትሪቢዩት ንምግባር ታንኪዩ መምህር ዘሩ ታንኪዩ ያሲን ኢድሪስ مرحبا سمع له ماهر وهو اوكي جمرتا كما يمسكون انا بتا مرات بتناي باشاي اذا حسيتا بتاع ما قداش كنت حطه سلمتاي في تقومودن ب دارتاب كم زلي يحيزو له دبل بقى متاخذ وهجبر دفوتو مالتي دمصخا بحافه بالبيست تحيتر له حجغه حجي صبال لها اوكي انا سبتاناي باشاي دغبر متستو بقى يخبر هذه المخنات استقاومودن بسي እንታይ ኮይኑ እዩ ከምዚ በፂሑ ዘሎ እንደዚህ ዳ ማለት እዩ ምክንያቱ ሓደ እቲ ናብ ከምኡ ደብፅሓና ኩነታት እንተና ተፈሊጡ ብቐጥታ ነታ ሕቶ መልሲ ንረክበልና ዘለና ኮይኑ ይስምዓኒ እዚ ከዓ ተኻልእ ቅድሚ ሕጂ ኣብቲ ከባቢና ዝኸይድ ዝነበረ
ቃልስታት ብከመይ እዩ ተዓዊቱ ምክንያቱ ኣባና ጥራሕ ኣይኮነን ተጀሚሩ ናይ ዲያስፖራ ቃልሱ ነቶም ካልኣት እውን ምርኣዮም ገለገለ ፅቡቅ እዩ ማለት እንታይ ኢና ካብቲ ንሕና ጌጋታት ንገብሮ ዘለና ኢልካ ግምት ምውሳድ ፅቡቅ ኮይኑ ይስምዓኒ ሕጂ ሓደ ግዜ ብዛዕባ ናይ ሊብያ ይርኢ ነይረ ማለት እዩ ብዛዕባ ናይ ሊብያ ግን ተገዲሰ የንብብ ነይረ ማለት እዩ ሕጂ ንሳቶም ካብ 81 እዮም ዳርጋ እቲ ምንቅስቃስ ጀሚሮሞ ዳርጋ 2011 ከዓ እቲ ለውጢ መፅኡ ማለት እዩ ሕጂ እዚ ክትሪኦ ከለካ 30 ዓመት ዝወሰደ እዩ ነይሩ ሕጂ ኣብዚ ውሽጢ 30 ዓመት ከዓ እተን ዝነበራ ውድባት ልዕሊ 20 ውድባት እየን ነይረንኦም ማለት እየን እተን ኣብ ደገ ዝነበራ ሕጂ እዚኣተን እቲ ቀንዲ ፍልያት ናተን ነበረ ብዛዕባ እቲ ናይ ፊቸር ስቴት ከመይ ክኸውን ኣለዎ ብዛዕባ ሊብያስ ከመይ ክትከውን ኣለዋ ዝብል ብዙሕ ገሊኦም ምናልባት ኢስላሚክ ስለው ዝደልዩ ነይሮም ገሊኦም ሲቪክ ስቴት ክኸውን ኣለዎ ዝብሉ ገሊኦም ሞናርክ ክኸውን ኣለዎ ዝብሉ ሪፓብሊክ ዶ ሴንትራላይዝ ዶ ፌደራል ዝብል ብዙሕ ኣብ ደገ ኮይኖም ነንሕድሕዶም ዝካትዕሉ ዘባእሶም ጉዳያት ብዛዕባ መፃኢ ስእሊ ናይ ሊብያ እዩ እቲ ዝሰሓሕቦም ነይሩ ማለት እዩ ሕጂ እዚኣቶም ኣብ ቱርኪያ ኣብ ዝገበሩ ኣኼባታት ነቶም ናታቶም ገምጋማት ክግምግሞም ከለዉ እንታይ እዮም ዝብሉ ነይሮም ከም ዝዝክሮ ማለት እዩ ሓደ ኣይዲዮሎጂካል ዲቪዥንስ ዘለዎም ስነ ሓሳባዊ ፍልሊ ደሎ ኢሎም ጠቂሶም እቲ ካልእ ከዓ እቲ ላክ ኦፍ ትራስት ወይ ከዓ እቲ ኢንፊልትሬሽን ኢሎም ከም ነጥቢ ኣቐሚጦም እዚ ብዙሕ ነጥብታት ኣለዎ ማለት እዩ ዘይምትእምማን ዘምፅኦ ማለት እዩ ሳልሳይ ከዓ እቲ ብዛዕባ እቲ ናይ ፐርሰናል ዘሎ ምስሓባት ወይ ከዓ ናይ ሊደርሽፕ ዲስፒት ዘሎ ውልቃዊ ንሕናትን ክርኻርን ኢሎም ራብዒት ከዓ እቲ ሂስቶሪካል ዲቪዥንስ ኣብ ውሽጦም ዝፀንሐ ንዑታት ኣምፂኦሞ ማለት እዩ ታሪካዊ ፍልል ነበረ ካብተን መጨረስቲ ዓበይቲ ዝበሎም ከዓ እቲ ስትራቴጂስ ናይ ቼንጅ ናይ ለውጢ ስትራቴጂሲ ብከመይ ኢና ንገብሮ ዝብል ማለት እዩ እታ ሻውዒት ዝበልዋ ከዓ ኣይ ቲንክ ክርስቲያን እዮም ሆስቲንግ ካንትሪስ እታ እንጋዲት ሃገር ዘለዋ ናታ ሮል ከዓ ኢሎም ማለት እዩ ካብኡ ከዓ እቲ ናይ ሪፕሬሽን ናይቲ ናይ ክስታይ ማለት እዩ ናይ ገዳፊ ዝነበረ ስርዓት ዓፋኒ ኪነ ሊብያ ከምዚ ናይ ኤርትራ ዘሎ ኪነ ሊብያ ዘካይዶም ዝነበረ ኣብ ደገ ኮይኑ ዝገብሮ ነበረ ኣሳሲኔሽን ስገደ ማለት እዩ ዝከረና ኣነ 82 ኣብ ካይሮ ተማሃራይ ነይረ ብዙሕ ምቅታላት ናይቶም ክስታያት ነይሩ ማለት እዩ ናይቶም ኣንፃር እቲ መንግስቲ ዝነበሩ ማለት እዮም ኣብ መጨረስታ ከዓ እቲ ናይ ሓባር ቅርፂ ኣብቲ ሃገር ብዙሕ ኣይነበሮምን እቲ ረኣይ ማለት እዩ ሕጂ እዚ ምዝናትና ከወዳዲረ ክሪአን ከለኹ ከም ዝናትና ብዙሕ ኣይነበሮምን ኣብ ደገ ማለት እዩ ሕጂ ዝናትና እዚያሲ ክገልፆ ዝፀንሐ ኣትሊስት ናይ በዓል ጂኔቫ ዶ ዝድሒሩ ዝመፀ ናይ መንእስያት ምንቅስቃሳት ብዙሕ ይረኣይ ነይሩ ማለት እዩ ሕጂ ንዓይ ካብተን ክዛረበላ ዘለኹ ትናትና ጉድለት ግን ኣብቲ ዝለዓለ ሌቨል ናይ ዲፕሎማሲ ስለዚ ንቀሳቀስ ዘለና እዩ ንዓይ ኮይኑ ዝስምዓኒ ማለት እዩ እዚኣ ከዓ እታ ቀንዲ ሕመረት ኣብዚ ሒዛትና ዘላ ምክንያቱ እቲ ካልእ ኣብ ባይታ ዝግበር ምንቅስቃሳት ብዝተኻለ መጠን ይግበር ኣሎ ንሱ ጥራሕ ለውጢ ከምፅእ ኢልካ ግን ኣይትፅበንካ ምክንያቱ እቶም ድብሎም ዘለኹ እዞም ናይ በዓል ሊብያ ኮኑ ናይ ካልኦት ሃገራት ብዙሕ ነገራት ኣሎ እንዲ እቲ ዝሰርሕዎ ዝነበሩ ብፖለቲካ ኣብ ዝለዓለ ፅፍሒ ናይ ዲፕሎማሲዮም ዝሰርሑ ነይሮም ማለት እዮም ሕጂ ኣብቲ ግዜ እቲ ኣብ በዓል ቻድ ነይሮሞም ናቶም ተጋደልቲ ሒሰን ሓብሪ ምስ መፅኦም ኣሜሪካ ውፅኣቶም ብዙሕ ነገራት ኣሎ ማለት ሕጂ ንሕና ከም ኤርትራውያን መጠን ገምጋም ብዙሕ ተኸይዲ ብዛዕባ ናይ ተኸውና ኤርትራ ሕጂ እቲ ገምጋም ኣይኮነን ፀገምናትና ኣብ ኣዲስ ኣበባ ነዊሕ ገምጋም ተኻይዱ እዩ ካብ ካልእ ዓለም ከዓ ድፍለ ረኣያታት የብልናን ማለት እቲ ኣካውና ናይቲ ተቃውሞ ደንበ እዞም ኩሎም ገልፆም ዝፀናሕኩ ነጥብታት ንሳቶም ኣለዉ እዮም ወላ ኣብ ካልእ ሕብረተሰባት ግን እቲ ናይ ዲፕሎማስያዊ ስራሓት ኣብኡ ሓሚቕና ዘለና ኮይኑ ሰምዓኒ ስታቲስቲክስ ዝብሎ ዘለና ወይ ከዓ እቲ ኣብ ደውታ እቲና ዘሎ ካባና ዝሓለፈ ቃልሲ ኣይነካይድን ዘለና ኣብ ውሽጥና ውሽጢ ዕፁር ገዛ ጥራሕ ንዛረብ ኣለና ማለት እዩ እዚኣ ስለዘይገበርና ከዓኒ ንላዕሊ ክንከይድ ንኽእል ዘለና ኮይኑ ኣይትስምዓንን እዚኣ ከዓ ክትፍታሕ ዘለዋ እምበር ሕጂ ኮፍ ኢልካ እቶም ጌጋታት እንታይ እዮም ነይሮም እንታይ ፀገም ክንደይ ኣብ ኣዲስ ኣበባ ማለት ኩላትኩም ኣብ ዘለኹም ትፈልጥኹም ዳርጋ ውርሕድ ወስድ ገምጋማት ተኻይዱ ዲቴይልስ ዝኾነ ፀገማት ገምጊምና ማለት ወላ ሕጂ ኮፍ ኢልና ገምጊምና እዮም ንቅድሚት ክንከይድና ንኽእል እምነት
يبلين مالتي دحال كل تقاوم دم بخات حدا امبريلا خسرح كم ذيك رديو ግን ነቶም ዝረኣዩ ዘለዉ ብደረጃ ናይ ዲፕሎማሲ ክሰርሑ ዝኽእሉ ንሳቶም ጥራይ ተንቀሳቒሶም እዩ ኢሎም ክመፅእ ዝኽእል ምክንያቱ ኣብቲ ግዜ ናይ ኢትዮጵያ ዝተኻየደ ንመንግስቱ ክግልብጥዎ ክሓስቡ ከለዉ ናይ በዓል KGB ናይ በዓል CIA ብዙሓት ምንቅስቃሳት ነይሩ እዩ ማለት እዩ እቲ ክስታይ ክገብሩ እዩ ሽዑን ማለት ዝክሮ ትኽእሉ ስለምንታይ ኣሜሪካ ስሒቦም ኩባ ስሒቦም ካብቲ ክገብርዎ ዝሓሰቡ ወታደራዊ ኩዴታት ኣብቲ ግዜ እቶም ናይ ኢትዮጵያውያን ዝነበሩ ብዝለዓለ ለበል ናይ ዲፕሎማሲ ዝሰርሑ ስለ ዝነበሩ እዮም ማለት እዩ ኩዴታኦም ከፈሽሉ ክኸውን ይኽእል እዩ ግን ብዙሕ ንሱታት ተመክሮታት ኣሎ ሕጂ ንሕና ከም ኤርትራውያን መጠን ኣብዚ ጉዳይ ዝኣተኪረ እንተና ዘይሰሪሕና ዘመንሻት ሕጂ ናታቶም ገብሩ ኣለዉ ግን ካብ ሎካል ናይ ጋዜጣታት ምባልን ገለገለ ከዓኒ ኣብቲ መንግስታት ተእሲር ወይ ከዓ ግን ኢምፓክት ክህልዎ ክእል ግን ንለውጢ ዝኣክል ብሃገር ደረጃ ግን እቶም ዓበይቲ ነጥብታት ኣብኡታት ክነተኩር ኣለና ዝብል እምትለና ማለት እዩ ቴንክ ዩ ታንኪዩ ኢድሪስ ግን ሕጂ ዘይተመለሰ ዘሎ እንታይ ወላ ነቲ ዲፕሎማሲ ትብሎ ዘለካ ሓቅኻ ከንሂ ከኣለን ክንደይ ግዜ ተዘራሪብና ኣሎ ክንደይ ግዜ ኩሎም ውድባት ሎም እንቅስቃሳት ተዘራሪቦምሉ ኣየንህን እዩ ምክንያቱ እቲ ሓደ ውድብ በዝመፅእ እቲ ሓደ ቤት መፅእ ንሕና ክሳዕ ንሕና ምናልባት ካባኹም ንላዕሊ ናይዚ ስልጣን ኣብ ኤርትራ ጉዳይ ዝያዳ ፍልጦ ኣለና ግን ሓቢርኩም ኣይተለዓልኩምን እዮም ዝብሉ እናተባሃለ ክዝረብ ፀኒሑ እዩ ሕጂ ንባዕሉ እቲ ዲፕሎማስያዊ ድኽመት ከም ትስማዕል ዝበሎ ኣብ ስታቲክ ስለ ዘሎ እዩ እቲ ክንቀሳቐስ ስለ ዘይከኣለ እዩ ዝንቀሳቐሱ ምስ ክንቀሳቐሱ ምሳይ ክንቀሳቐሱ ክእሉ እዮም እናተባሃሉ እቶም ሓይልታት ክተኣኻኸቡ ስለ ዘይከኣሉ እዩ ከምኡ ዶ ይመስለካን ንኢድሪስ እየ ኣሎ ትብሎ ዘለካ ካብቲ ፀገምና ከዓ ንስ ማለት ገለገለ ዳሕራይቲ ናይ ዲፕሎማሲ ስራሕቲ ክውን ሰብኣይ ኮነ ክእሉ ማለት ብዙሓት ኣብ ከምኡ ዝሰርሑ ዝነበሩ ክህልው ይኽእሉ እዚኣ ሕጂ ቁርብቴታ ናይ ትራስት ሕቶ እንዳዛ ጉዳይ እዚኣ እታ ትመፅእ ግን እንታይ ማለት እየ ሕጂ ብዙሕ ናይ ውድባት ምትሕብባር ዶ ጉባኤታት ዶ ገለ ግበር ማለት ሕጂ ኣክንዲ ከምታት ትገብር ነቲ ብዲፕሎማሲ ክሰርሕ ዝኽእል ኣካል ንዕኡታት ናብ ናይ ሓባር ዝምፃእ ፕላትፎርም ናይ ሓባር ነቲ ናይ ክስታይ ናብኡ ጥራሕ ነተንተኩር ፅቡቕ ነይሩ ባህለ ኣብ ከምኡ ኣነሲ ምናልባት እቲ ፅላል ዝበሃል ወይ ከዓ እቲ ገለ ዝበሃል ሓደ ክልተ ፈቲኖም ነይሮም ማለት እዩ ብካልእ ሸነኻቱ በዓል ዓንዲ ብርሃን ዶ ብካልኣቱ ንፍተ ነይሩ ሕጂ ናብ ከምኡ ዘተኮረ ሓደ ዓይነት እንተዝግበር ነይሩ ፅቡቕ እዩ ማለት እየ እቲ ካልእ ኣብ ቦትኡ እንከሉ ግን ሕጂ ንሕና እቲ ንብሎ ዘለና ሕጂ መፅእ ፅባሕ ኣሎ ኣኼባ ናይ እቶም ብወጪ ዘሎ ናይ ክስታይ ማለት እየ ናይ ኮሚሽን ናይ ኣባላት ምቅርራብ ዝበሃል ሕጂ ንሱ ኣብ ዝተሓተ ለበል ኩስ ክሰርሓልካ ክእል ግን ንሕና ከም ተቃውሞ ደንበስ ነቲ ናይ ኣብ ዲፕሎማሲ ጥራሕ ዘተኮረ ዓይነት ስራሓት ንክስራሕ ናብ ከምኡ ዓይነት ዝደፋፍእ ወላ በዚ ገዛ ማለት እዩ ከምኡታት ተፈቲኑ ድዩ ማለት እዩ ንዓዓቶም ኣንፂኻ ናይ ሓባር እዛ እሺ እዚኣ ብከምዚ ክትረኣይ ኣለዋ ዝበሃል ማለት እየ ክንደፋፍኦም ምኽኣልና ኣታትብል ማለት እዩ ትፎካስ ኤርያትናትና ክቅየር ኣለዎ ንዓዓቶም ኣብ ሓባር ምምፃእ ክኸውን ኣለዎ እያ ተራት ይሕቶ ታንኪዩ ኢድሪስ ኣቅባዝጊ هلو سمع دلو ወወ هذا حدا جزي سقيل عدخم تبللني انتاي مخوان اندي زخوني سلام نقول لكم مدهاني تدليك كلا تخون لا ماي قد ست تدلي اخوينا قرماي مايكا زمكير نقعد حن مساخة ماي نستخا بلمدي نسمعنا قررنا كعكا عم سبلنا صحاي مسهرة منا مستاي سلزل منا مرحبا قرماي سوري ودبوس نو بروبلم دمصان قاعد سمعنا أنا إذا حتى انتاي غيري حزا حيش إذا كم زبئي معرة زخوري أتمثلتها زغرب كيا ممر
وي زبق سلازي تأمامن مع يزخيت يس سلازي خاب كومو تخون صلوا ناي تقاومو أب حورتسبنا تخوين إدخيمو وين تاي زيرلو إلناون كنا العلو نخيننا ويون أتي أب حدا تطويل إزرلو زبل قمقم ويكا أنا مجرشا ملو حساب زنبري وتطو زبلاسي نمنتاي إمو انتاي تتسقم زبل ون زلعالو بحدا خيري خيلي زبل تاشمل لنو عرفت بوغني زي حدش كتاع يكونن نويح زي وانت زراربنا لينا جن نويح زي نزراربو لنبر بسند ملكة سلازي نقمتو إذا بفيديو زخيت كا سبت ماليسو نخصمعو بزح زي بوسد يمثلني تاشمو يخون الله بزخونا جن أبو خاتو عادتي نصبرق نايتي برتاو قالسه زنبري ወይ ንሱ ዝፈጠሮ ኩነታት ኣለና ይብል ንሱ ከዓ እንታይ እዩ ሓደ ኣካል ክስዕር ኣለዎ ጥራሕ እዚ ኮኤግዚስተንስ ዝበሃል ብእንካን ሃባን ክትሰርሕ ኣለካ ዝብል ብዙሕ ኣይተቐበልናዮን ዝብል ኣተሓሳስባ እዩ ዘለኒ እዚ ዝበልኩሉ ምክንያት እቲ ሜዳ ኤርትራ ብህዝባዊ ግንባር ጥራሕ ምስ ወነነ ናይ ጀብሃ ኣብ ዝተፈላለየ ኣካላት ምስ ዝተፈላለየ እንደገና ብሓደ ክሰርሕ ዘተ ይገብር ነይሩ ወላ ድሕሪ ነፃነቱን ብሓደ ክንሰርሕ ዝብል ዘተታት ይካየድ ነይሩ ግን እንታይ ነይሩ እቲ ዝቐረቡ ኣጀንዳታት ኩሎም ከም ስና ኣድጊ ማዕረ ኮይኖም ተሰማሚዕናሎም ክንወፅእ ኣለና ዝብል ኣተሓሳስባ ገይሩ ይኸይድ ነይሩ ማለት እዩ በቃ ክንሰማማዕ ኣለና በቃ ዝብል እዩ ነይሩ ማለት እዩ ብናተይ ትዕዝብቲ ኣብ 99 ተቃውሞ ብሓደ ክዘራረብ ከሎ እንታይ እዩ ምፅኡ ዋ ካብ ሙሉእ ብሙሉእ ተሰማምዕናሉ ጥራሕ ይኹን ንብልሲ ብዝተሓተ ነጥቢ ዘይንሰማማዕ ተባሂሉ እቲ ምሕዝነት እንብሎ ክቀውም ከሎ ብዝተሓተ ደረጃ ክቀውም ተፅዕኖ ክፈጥሩ ዝኽእሉ ውልቀ ሰባት ከይተረፈ ክሳተፍዎ ኮታ ዝተባብዕ ነገር ብሓባር ክንሰርሕ ብዝብል ምስ መፀ ንዓይ ኣብ እምነት ናይ ኤርትራውያን ንመጀመርያ ግዜ ከምዚ ተርኒንግ ፖይንት ንበሎ ብሓባር ንስራሕ ተባሂሉ እቲ ምሕዝነት ዝበሃል ቆይሙ ማለት እዩ ምሕዝነት ምስ ቆመ እውን ቆመ ደኣ እምበር ኣሎ ብሓባር ይሰርሕሉ ደኣሉ እምበር ብዙሕ ዘድምዕ ነገራት ኣይነበሮን ስለ ዝኾነ ድሕሪ ካብ ዝቀውም ድሕሪ 10 ዓመት ኣቢሉ ኣይ እዚስ ብቑዕ ሓይሊ ይኮነን ስለ ዝኾነ ከም ብሓድሽ ኣብቲ እዋን ከዓ ፋሽን ነይሩ ሲቪል ሶሳይቲ ዝብል እውን ነይሩ ሲቪል ሶሳይቲ ዝሳተፍዎ ክግበር ተባሂሉ እንደገና ብዚ ሃገራዊ ባይቶ ንብሎ ዘለና በፂሑ ማለት እዩ ኣብቲ እዋን እቲ ብተዛማዲ መልክዕ ሓደ ውድብ ፖለቲካዊ ውድብ I think ሽዑ ሰውራ ባይቶ ይበሃል ነይሩ ብዘይክኡ ብዘይካ ገለ ውሕዳት ሲቪል ማሕበራትን ዳርጋት ዝበዝሐ ኣብኡ ኣትዩ ነይሩ ማለት እዩ ኣነ ፐርሰናሊ ኣብኡ ተሳቲፈ ስለ ዝነበርኩ ካብ 600 ንላዕሊ እንተዘይኮነ ክሳብ 600 ዝኸውን ኣባል ብውክልና ዝተሳተፈሉ እዩ ነይሩ ማለት ኣብኡ ወላ ኮንስቲቱሽን ከይተረፈ እዩ መፅኡ ድራፍት ኮይኑ ቀሪቡ
ግን እዚ ክኸውን ኣይክእልን ተባሂሉ እቲ ኮንስቲቱሽን ተሪፉ ማለት እዩ ድሕሩ ዝተረኣየ ነገር ግን እቲ ኣነ ክግምገም ኣለዎ እዚ ብግቡእ መጽናዕቲ ክግበር ኣለዎ ዝበሃል ናይ ሓባር ተረድኡን ክህልወና ኣብነት ሕጂ ድሪስ እንታይ ክብል ጸኒሑ ተገምጊሙ እንዲሁ ዝበሎ ኣነ ብኡ ስለ ዝነበርኩ ሓበሬታ ከዓ ስለ ዘለኒ እቲ ምግምጋምቲ ኢሚድየትሊ ብቑዕ ከም ዘይምዃኑ እዩ ተገሊጹ ሽዑ ማለት ስለዚ ኣነ እንታይ ዝብል እቲ ኣብ ምንታይ ኢና ንኸይድ ዘለና ሓደ በዚ ኮዘን ኢፌክት ዝሓዝል ጌርና ንውሰዶ ሃገራዊ ባይቶ ምስ መሰረትና ንምንታይ ዘይቀጸለ ዝብል ሓደ ብቕዓትን ክእለትን ኣነ ብዚ ገዛ እዚ ዝከረኒ ብቕዓት ኣለና ድዩ ክንገብር ንኽእል ዲና ኤርትራ ዝብል ሕቶ ኣቕሪበ ኣውቶማቲካሊ ኣለና ወይ ኣብ ዝብል ኢና እንታሽሙ ኮይና ማለት እዩ ስለዚ ኣነ ብቕዓትን ክእለትን ሓደ ኣብ ሕቶ ምልክት ኣትሊስት ኢንቨስቲጌት ንምግባር ክነጽንዖ ኣለና ይብል ማለት እዩ እንታይ ማለት እዩ እቶም ኣብ ቦታ ኣብ ሓላፍነት ነምጽኦም ብቑዓት ድዮም ክእለት ኣለዎም ድዩ ነቲ ስራሕቲ ክገብሩ ብቑዓት ጥራሕ ዘይኮነስ ድልዋት ድዮም ኸ ድልውነት ዝበሃል ኣሎ ካልእ ፍሉይ ነገር ኣብዚ ናይ ተቃውሞ ዝተረኣየ ንኣብነት ሰብራዊ ባይቶ ዝበሃል ውድብ ከሎ እቶም ፈጻሚት ኩሎም ሙሉእ ግዜኦም ዝሃቡ ኮይኖም ይዋፈሩ ነይሮም ማለት እዩ ንመጀመርያ ግዜ ኣብ ታሪክ ናይቲ ውድብ 2001 ሓደ ሙሉእ ግዜኡ ዘይሃበ ከኣትለዎ ብዝብል ብትገባብ ናይ ኣሰራርሓ ስለ ዝተቐየረ ሓደ ሰብ ከም ዝኣተወ ይዝክር እየ ኣነ ማለት እዩ ዋይ ሎሚ ሙሉእ ግዜኡ ዝሃበ ዳርጋ የለን እንተበልካ ጌጋ ኣይከውንን ስለዚ እዚ እውን ተራ ኣለዎ ማለት እዩ ኣብቲ ግዜኡ ዝሃበን ዘይሃበን ዝብል በቢግዜኡ እንዳወደቐ ይኸይድ ኣሎ ማለት እዩ እቲ ድልየት እንብሎ ዘለና ሸውሃት ከለዎ ድዩ ሓደ መቓልሲ ዝብል ካልእ እቲ ኢንቫይሮንመንት ማለት ከባቢና እቲንክ ዕቁባይ ገለ ጽሒፉ ርየ ነይረ ንስኻ እንታይ እዩ በብከባቢና ኣብ ክንዲ ስቕልና ብዞምዶ ብገለ ንብልሲ በቢ ዘለናዮ ፊት ንፊት እንዳተረኣና ዝግበር ቃልሲ ዘይከውን ጌጋ እንተለዉ ክእርመኒ ይኽእል ከምኡ ትብል ሓንቲ ሓሳብ ዘሪአሉ ኣለኹ እዚ እንታይ እዩ ዘመልክተካ ኣብ ዝተፈላለየ ክፍለ ዓለም ዝተፈላለየ ኢንቫይሮንመንት ዝተፈላለየ ኩነታት ስለ ዘሎ እዚ እውን ጽልዋ ይገብረሉ እዩ ነቲ ተቃውሞ ኢለ እንተኣሽሙ ዝሓስብ ማለት ኣብታ ገምጋም ዝበላ ድሪስ ጠቐሳ ቅድሚ ሕጂ እውን ጠቒሰ ኣለኹ ኣነ ብኣካል ነይረያ እየ ክትግበር ከላ እታ ገምጋም እታ ኣጀንዳ ከይተነግረ ኩለን ውድባት ክመጻ ኣለወን ተባሂሉ ኩለን ውድባት ከዓ ነናተን ግምታት ዘቐምጣሉ to the extent ብዛዕባ ናትና ጉዳይ ብዛዕባ ሃገርና ተዘራሪቦም እንታይ እተወኩም ክንብሎም ኢና ዝበሃለሉ ግዜ ነይሩ ንሱ ጥራሕ ዘይኮነ ንገለና ስወረ ክሰጉና እዮም መሰለኒ ዝብል ጥርጣሬ ነይሩ ኣብቲ ሰሚናር ምስተኣትወ ኣብ ግዮን ሆቴል እዩ ነይሩ ኣብቲ ሰሚናር ምስተኣትወ ሰሚናር ዝኣተዉ ሰባት እቲ ናይ ህወደግ ናይቲ መንግስቲ ዝመርሕ ነበረ ናይ ኢትዮጵያ ናይ ሰልፍ መራሒ መጺኡ ከፊትዎ እንቋዕ ደሓን መጻኹም ኢሉ እሞ ኣሳልጦ ይሃብኩም ኢሉ ናቱ ዘረባ ተዛሪቡ ኸይዱ ማለት
مسكده اتيناي صنع فورم حلاف زنبره مصيو دحر سلام تعبلو ጉዳይኩም ሃገርኩም ቃልስኹም ንስኻትኩም እንታይ ትገብሩ ንሕና ኸ እንታይ ከንሕግዝ ንኽእል እንታይ ክትህቡና ትኽእሉ ገምጊምኩም ኣጽኒዕኩም ሃቡና ኢሉ ብድድ ኢሉ ወፂኡ ካብቲ ገዛ ማለት እዩ ሕጂ እቲ ዝተፈላለየ ርእይቶን ግምታትን ዝነበሮ ናበይ ገዲፉና ኸይዳ ኣሎ ናበይ ገዲፉና ኸይዳ ዋ ጉዳይና ኢሉ እኮ ዝኸይድ ዘሎ ስለዚ ንሕና ኮፍ ኢልና ጉዳይና ርኢና ንገምግም ተባሂሉ ሰለስተ ሰባት ይዝክር ሽዑ ካልኡን ነይሮም ግን እቶም ኣብኡ ዝተመርፁ በሽር ይስሓቅ ነይሩ ዮሃንስ ኣስመላሽ ነይሩ ወዶክተር ሓሰን ሳልማን ነይሩ ኣብዚ ከምቲ ዝተባህለ ክሳብ 21 22 ዝኸውን ነጥብታት ተባሂሉ ተዘሪቡ ቅድሙ ባ ኣሰሓሓቢ ጉዳይ ስለ ዝነበረ ብዛዕባ ናይ ዓዋቴ እሞ እቲ ናይቶም ኩናማ መራሒ ኮርኔልዮስ ከኣቱ ስለ ዝመፀ ንሱ ከመይ ገይሩ ይኣቱ ዝብል ስለ ዝነበረ ሽዑብ እንታይ ኣሚሎም ንሕና እዚ ንስኻትኩም ኣይኮንኩምን ዓዲምኩሞ ንሕና ኢና ዓዲምናኩም ንሕና ኸ ዓዲምና የለና ተባሂሉ ንሱ ቁሩብ ግዜ ወሲዱ ግንዳሓን ተባሂሉ ተጀሚሩ ሰሚራ ከምቲ ዝበሃለ እዞም ኩለን እንታይ ሹምታት ምስ ተገምገማ እዚ ተጋጊና ምስ በለ እምበኣረይ ወዲእና ኣለና ሕጂ ስለዚ ነቲ ናይ ወፃኢ ጉዳይ ሓላፊ ምስኡ ቆፀራ ተገይሩ ሽዑ ዝነበረ እዚ ሕጂ ናይ ዳይሬክተር ዘሎ እዩ ዶክተር መን ኢና ንብሎ ወደይ ንሱ እዩ ነይሩ ናይ ወፃኢ ኣብኡ ኮፍ ተባሂሉ ድራርብ ሓደ ተበሊዑ ይዝከረኒ ገለ ሰባት ሓቲቶሞ ኣብ ኣስመራ ተወሊዱ ዓብዩ ስለ ዝኾነ እንታይ ትዝክር ኢሎመስ ማይጃሕጃሕ ገለ ኢሉ ማለት እዩ ኣብዚ እንታይ ዝብል ይመፅእ በቲ ንሰንዓ ፎርም ዘመሓደር ኣካል በሉ ፅባሕ ንግሆ ሰዓት 8:09 ቆፀራ ኣብኡ ንራኸብ ኢሉ ንኸይድ ከም ቀደምና ኣኼባ ኮፍ ኢልና ማለት እዩ መፅኡ እንታይ ጌርኩም ይብለና ማለት እዩ እንታይ ጌርኩም ምስኡ ኮፍ ኢሉ ዝነበረ ብጥቕኡ ዮሃንስ ኣስመላሽ እዩ ፒሮ ሒዙ ነይሩ ፒሮ ድርቢ ኣቢሉ ወላ ሓንቲ ይገበርናን ይብል ማለት እዩ በሉ ከምዚ ኣይኮነን ስራሕ ክንተሓባበር እንተኮይኑ ኩል መዓልቲ ኣኼባ ግበሩ ኣብዚ ኣብቲ ናይ ሰንዓ ፎሩም ቦታ ኣኼባ ዝግበረሉ ኣብዚ ተኣከቡ ምሳሕ ከዓ ባጀት ክወፀሩ በዚ ምክንያት እቲ ኣኼባ ጀሚሩ ኢንፋክት ድሕሪኡ ወርሒ ዝያዳ እውን ከይዱ ክኸውን ይኽእል እዩ ኣብቲ ናይ ምሳሕን ናይ ገለን ግን ቁሩብ የኽፋኣልና እዩ ብፅሕፈት ከዓ ስለ ዘሎ ናይ ሃገራዊ ባይቶስ ኣብኡ ከይድና ንግበር ተባሂሉ ኣብኡ ንኣስታት ወርሕን ገለን እዩ ተኻይዱ ማለት እዩ ኣብኡ ዝመፀ እንታይ እዩ ንሕና ንጉባኤ ንኣቱ ስለ ዘለና ኢፒዲፒ ኣብቲ ጉባኤ ንክኣቱ እቲ ኩሉ ፃዕሪ ዝነበረ ንሱ እውን ኣይተዓወተን ማለት እዩ ስለዚ እቲ ገምጋም ዝበሃል ድሕሪኡ ከምዚ ሕጂ ዝበሃል ፀንሐ እቲ ገምጋም ዝነበረ እዚ ደኣሞ እንታይ ገምጋም ኮይኑ እዚ ተጋጊና ኢኹም ትብሉ ዘለኹም እምበር እንታይ እቲ ዝተገምገመ ነገር እቲ ዘረባ ነይሩ ስለዚ ኣነ ኩሉ ግዜ እዛ ዘረባ እዚኣ ክትብል ከላ ሪኣክት ይገብር እየ ግን ከዓ ብዙሕ ሰብ ብዙሕ ገይሩ ኣይርዳእን እዩ ማለት እዩ እንታይ ክብል ዝብል ዘለኹ እዚ ጉዳይ እዚ ንቃልስና ዝጠቅም ስለ ዝኾነ ግቡእ መፅናዕቲ ክግበር ኣለዎ
بخمي بقعاتنا بقعات سبات دينا نقبر زلنا بقعات على النادي وكل جزير للنادي نتزلو هنا زقت امديو اتزلنا انتايز بهال كل جزي أنا ترى خسر لأن الزبل ايدنتفاي جرناس مفتحي جرنا له دينا لعلو كلها نزيز له كونتات كجتم زخيل أو ودادبان أسرار حن جرنا دينا زبل كنوت يجب أن نايله سلزة حسب ما بيت نعمل أبتنا هاجرا وبايتون تايز بلالو لنوح استمت استراتيجي زحازي رود ماب زبحال له مجمرة زي نقبر حازي نقبر زين نقبر الله شعون عوتات كتكيت كلها مدبات هوتيخا حتير مدب لا يسرح هوتيخا سبكن قسقس اي تخيلن انا بزي تحطوي وقعت على النادي بايزوي زب الحاره حدك اتي مدبت هو نسب نخسر حديو واس اسماعيل وي باشاي وي قال خي كورينا لنا اين نقولون هذا زبلك حد حتى ينصال كامل نمنتا يخم يده عسران حدا نخبون لعلي أبلات فتامي زنبرو أب كلتا شحن 14 دي 14 يو أخيبا مسقبرة تبايتو أب شو عتا سبات فتامي تغيرو فتيبوه مالك of course نقول بقى نخيل لنا قال نقزيك بزبل شمي وانتا يسرح نيرو عسران حدا انتا يكسرح له شو عت سلم انتا يخو خوينو برقص بسرح بمدب دينا خان خيل يلو يحتتك كمان كان أنا دحان أبتا إسماعيل زل على نتبي أبقى خالق زين تتزاربنا يحش حجزي أنا وحاسن ذلا بشنخي أنا زريو تقلالا قم جيركا كساب تي استراتيجي مسؤول تناي حتصير زخون مدبان تايكون كخوني خيري لكا تسمامي أخان زي وسيخا كسرح يكالنيو إذا نرأس هذا جزية قداي تبهال جزية تبهال قدم ملو جزيهم ذهبوا بفترة درجة زنبرة لومي ملو جزية ذهبة سبوني يلا سلازي مستزمت زلو بفلاي نوس ولدون تنوس ولدو نحنا نتسرعات تقاومو يمتقالو لنا إنا نرئمبر تقلالا تأتيتود ناي تسرعات كما يجري يزخيز بالكابو زتلقاق خوينا يسمع عندنا أي لقاقنا أي خمس لقاق أي قبرنا يوم أوكي تمكرتات نيريو أنا زراخو زيهم شعبية ما ينقبلهم زبل سبات ونيرهم نو دكنا أنا قرب أنت زي كيلنا شعبية زي تنكفوا من سيكن ركبين خير الناس تبهر الجزء والنيري ده زيخون بتيجن እቲ ፅልዋቲ ናይ ፖለቲካዊ ምልዓዓል ንህዝቢ ፅልዋ ብዝፈጥር መልክዕ ክገብር ተኣሽሙ ኣይከኣለን እቲ ብሓባር ዝብል ምስራሕ ጥራሕ እታ ናይ ወፃኢ ዝበላ እድሪስ ብጉህዶ እዮም ኢሎምና ብጉህዶ እዚ ሃገራዊ ባይቶ ምስ ቆመ ዳርጋ ኣነ ዝነበርኩሉ ውድብ እቲ ናይ ወፃኢ ቤት ፅሕፈት ዝብል ዳርጋ ስቂሉ ኣደስኪልዎ እዩ ነይሩ ምክንያቱ ናይ ሓባር ስለ ዘሎ ብዝብል ማለት እቲ ጉዳይ ግን ከምዚ ኮይኑ እንዳደኸመ ዝኸይድ ዘሎ ስለምንታይ እዩ ዝብል ክንምልሶ ኣለና መፅናዕቲ ከዓ ዘድልዮ ኢለ ዝሓስብ ማለት እዩ እንተዘይኮነ ግን እንታይ ኢና ንብል ዘለና እዘን ውድባት ኣይሰርሓን እየን እንዳበልካ እንደገና ካልእ ርእይቶ ክተምፅእ ከለካ እሞ ንዓታተን እውን ዝውግን እንድሕር ዛረብካ ወይ ከዓ ምስአን ሰፊሕ ምይይጥ ጌርካ እንታይ መስለኩም በዚ መልክዕ እዚ እንተኸድና ኢልካ እንተዘይኮይኑ ብድብድቡ ዘን ውድባት እዚአን ኣይሰርሓን እየን ስለዚ ካልእ ክንገብር ኣለና እቲ መንቀሊኡ ዝነበረ ዋላ እኳ ብዙሕ ግዜ ክዛረብ እስማዒል ይሰምዖ እየ ከምኡ ይኮነን ተሓሳብ ብዜጋ ተኮር ክኸውን ኣለዎ ዝብል ሕጂ ዝመፀ እዩ ክብገስ ከሎ ነዊሕ ዘካትዐ ጉዳይ ንዊሕ ካብ
ሚኖሶታ ኣኼባ ተላዒሉ ዝመፀ ዝኸይድ ነበረ ነዊሕ ካልእ ጉዳይ ኣብ ናይ ደቂ ሰባት እዝኒ ንሱ እዩ ዘሎ ስለዚ እዚአን እየ ክብል ዝኽእል ገለ ልዓኢለ እንተኾይነ ሰብ ክዛረብ ንግዜ ብዚ ወዲእ ኣለኹ መምህር ይቐኒየለይ Thank you, عبيد. Well, أبتي إسماعيل حدب تزبل كايو يسرحنا اللوعة تراحب بهال زبل كايو نحنا يسرحنا اللوعة كنبلن كلنا سرحا كنقول نسأل سلسدلنا ዝስራሕ ስለ ዘይንርኢ ዘለና እዩ ተወዳደርቲ ኣብ ሕድሕደን ሕጂ ፅባሕ ከዓ ተወዳደርቲ ናብ ስልጣን ኤርትራ ሓያላት ኮይነን ክቐርባት ህዝቢ ከዓ ምርጫ ሒዘናሉ ክቐርባ ስለንደልየን ምክንያቱ ንሕና ከም ንጋባእ ንጡፍ ህዝባዊ ፖለቲካዊ ትምህርትን ክትዓትን እናሰራሕና ህዝብና ክዳሎ ከም ዘሎ ክፈልጥ ከም ዘሎ ምግባር የዕላማና ግን ተንስልጣን ዝወዳደራ ኣቐዲመ ክራይቴርያ ስናተን እንታይ ማለት እዩ ፖለቲካዊ ውድብ ዝበልክኦን ወይ ካብቲ ፖለቲካዊ ውድብነት ወይ ሰልፍነት ክወፃ ኣለዎን ወይ ከዓ ብግቡእ ክስርሖ ክኽእል ኣለዎን ዘይኮይኑ ከምቲ እስማዓኤል ሸፈፍ ኣቢሎ ዝሓለፈ ኣለዎም ኣባላት በቶም ዘለዎ ኣባላት ዓጊቦም ወይ ዓጊበን ናይ ወግዒ ክብሎ እምበር ናይ ክትዕውን ክብሎ ኣይክእልን ኣብ ውሽጠን ማለት እዩ ግዜ ጥራሕ ኮይኑ እናኾነ ይኸይድ ስለ ዘሎ እዩ ንሳና ከዓ ነዚ ክሰግሮ ኣለዎን ኢልና ኢና እንቋየቆን ማለት እዩ ነዚ ሰጊረን ናብ ህዝቢ ኤርትራ ምስላፉን ፅባሕ ከዓ ካብኡ ሓላፍነት ምስካምን ተወዳደርቲ ኮይነን ክቐርባ ስለንደሊ ስለዚ ነዚ ኣይበቕዖም እሞ ኣብቲ ማዕረ ድዮም ስጉም ዘለው ዘበለን እሞ እስማዓኤል ኖ እቲ ሓደ ዳይናሚክ ኣሎ ብክዕንቅሰና ዝኽእል ንህዝብና ጫፉ ዝምግባሩ ጥራሕ ዘይኮነ ንዓና እውን ከይንቃለስ ኣክቲቭሊ ክዕንቅፈና ዝኸኣለ ዳይናሚክ ኣወዳድባ ኣሎ በዚ ግን ኣብ ስታቲክ እዩ ዘሎ which is ኣብ መካኒክ ረውሒ እዩ ዘሎ ዝበሎ ኣጠቢቕና ክንሪኦ ክንክእል ኣለና ከነስዕቦ ንኽእል ከዓ I think ኢድሪስ ይመስለኒ እንታይ ክንገብር ኣለና ናብ ዝብል ክንደይ ግዜ ኢልና ኢና ክንደይ መገድታት ሰሪዕና እንታይ ክግበር ኣለዎ ኢልና እቲ ክግበር ዘለዎ እዚ እዩ ኣብ ሓደ ሃገራዊ ፖለቲካዊ ግንባር ምህናፅ ከብፅሕ ዝኽእል ኢልና ብዙሕ ተቃሊስና ኢና ካብ ን25 ዓመት ሕጂ ማለት እዩ ግን ፍርከስከስ እናበለ እዩ ዝኸይድ ዘሎ እምበር ካብ ውሽጡን ንኩሉ ሓፈይ ዘፈይ ዘይኣከበ ከይበልካ ዳይናሚክ ዝኾነ ኦርጋናይዜሽን ክፈጥር ወይ ክፍጠር ኣይትኽኣለን እሞ እንታይ እዩ ዝኸውን ዘሎ ማዕረ እንድሕር ይኸይድሃልዮም ኢላ ኣነ ድዩ ዘሎ ኢለ እንድሓቲተ እንድሕር ማዕረ ይኸደልዮም ኮይኖም ኢሳያስ ንሃገርና ሒዝዋ ብህጉም ይኣትሎ እቲ ተቃውሞ ከዓ ከተግብሮ ዝኽእል ብቕዓት ብዘይምፍጣሩ ሃገራ
هجوم كتاتو يا مالتي حجي بوشتنا حذر راح زي كونه بخبابينا كنريو خنكيل على بتوم بدحري إساس زدفوا له قبل الناس أن يحوه كم نوع جزء جميل حجي أمتى يكون تطعنا إذا كلنا رأينا بخمينا أمتى أنا خنبصح النخل أمتى يكون توزلو كبر عبر زغيل مقنطعو أمتى قرب كنت زلو نمر أي إنا خنزارة النخل باشاي اوكي ثانك يو والصبغي إن تدمامر مچم كله كمي كم نوها هديو برتعنا زغيل امبر كله تتمكرو اندي زلو እቲ ብዛዕባ ምምዛን ናይ ታሪክና ተኮይኑ ቅድሚ ሕጂ እውን ብዙሕ ተመዚኑ ዘይእኹል ክኸውን ይኽእል እዩ ከምዚ ወዲ ብስኩሎ ፀንሐ ተተመክሮካ ስለ ዘለካ ፈላለ ክእል እቲ ሚዛናት እኹል እዩ ኣይእኹልን እዩ ገለታት ክትብል ትኽእል ኢኻ ግን ካብታ ሕቶ ናይ እስማዒል ምእንቲ ክቐርበልና እቲ ሓደ ሞባይል እዩ ዘሎ እቲ ሓደ ከዓ ስታቲክ እዩ ዘሎ ሓደ ድላዩ እንዳገበረ ከሎ እቲ ሓደ ግን ሰው እዩ ዘሎ ብዘለዎ ቦታ ኣይነቓነቕን እዩ ስለዚ ከፍሪ ይከኣለን ትብል ሕጂ ተሕቶ ኣነ ዘምፃኽዋ ድማ ስለምንታይ እዩ እሞ ከፍሪ ዘይከኣለ ስለምንታይ ስታቲክ ኮይኑ እቲ ሓደ ዝብል ሕቶ ክምለሽ ኣለዎ ብግቡእ ማለት እዩ ሕጂ ነዚ ክንምልሽ እንድሕር ኮይና ነቲ መድረኻት ናይ ደንበ ተቃውሞ كم زبونو إنا خنريو زلنا مات كم ودعنتو كنريو لنا خنمزن كلنا التاريخ مالتي أبكر من نصانت نبره كم تعنتو يدرس ديوز ولا ياسين دزاربو زنبرو قال ودعنت نيرو مالتي شعو من الواشعتي دنبه تقاومو كمان وعي نيرو مالتي زي تذكر تخونكم زناي فلا جرمن زنبره كاب دراش جمير كاسي ولا هناو زلو ولا كاسل زلو فرانكفورت زخلو تعمو عنيرو معتا شحات سبات يذكب نيرو مالتي ولا اندهالو خلوتي قريتا كم على انا حجي عقبت اي نبرن بوزع عقبت نيروني كونكون جن it was فتيخا صلي خاص كبول زلكا خنوتاتي نيرو مالتي لذي نتدم بتقاومه وعوع قبر نيرو قال باجتو نركب نيرو مالتي كابتي او زكب نبره حزبي اتي دم تقاومنا جبهه مبزحته زنبره مالتي اجي اتودعنت كنريو لنا كم مدرخو ميزان نقمطلو مالتي حجي تغيروا له تودعنت ابتو انتي يوني بولاري نيرو وقداماي تذكروا تخونكم تي غاشا خوينا زقرب كل انا تناي مجمريا زقمط كوانت بنتا انيرا اب كم لبوا كم ملكتا نجر اب تحتي مالتي بولار كوينا زاربكم زلخو صاب قمتاتو لي الى تلابيه مالتي يجي بخمس دون قالس لنا نحريلنا حجي I don't think so بيوني بولارينا نقالس زلنا ولا تسرعات السوكو حايش حانسا قلبت بتبلنا نابراشا قصو خيد قلبل انت كدنا قردي ولا ناي وحقو بزي قدس نحنا كن لما تقاومو زلنا اب يوني بولار اب تحتي ويسترن وورلد اب تحتي بامريكات من راح عالم اينا نقالس زلنا لذي اخاني كابانا نلعي نعو سوق قربهم نعوهم مالتي هات بيوم زعبه يوصل زغونو قدامنا تهبو نعويو نزود عنا حجه خلصنا لنا نحن عالم كم تغيرت نفلت على لينا اي نفلتنا لنا بقابا بقال سنه انت خو ثيوريتيكالي نفلتينا براكتيكالي خنقالس كلنا ግን ولا عبيت خونو ولا ناشت خونو ابتا يوني بولار بامريكا تمرح معرباوي العالم زتوكرينا نقالس زلنا እዚ ሕጂ ሽግር ካብ ዝፈጥረልና ሓደ እዩ ማለት እዩ ምክንያቱ ንخحكو حلو معصو ሓደ እዩ ዓለም ተቀይራ خلاص نحن አማራጺ አይነት ቀምን ኢና በዙን ክፍትና አለና መፈራረህ እንገብር አለና በዙን ከነብር አለና ላሲ ፈተናታትና አይንቀይሮን ኢና ሕጂ ስታቲክ ካብ ዝገብረና ሓደ ንሱ እዩ ነተን ውድባቱን ንዓናውን ከይተረፈነቶም ወላ አቡ ድባት ዘየለና ስታቲክ ገይርና ዘሎ ንሱ እዩ ምክንያቱ ሞቢሊቲ የብልና ነርኢ የለና
نافتا تغيرت عالم نتمتا يلنان مالتي بتيوريتيكالي طرحنا نفلتا زلنا بر بتكبار نواسالنا يلنان مالتي كالي انتايو بتودعنت ناي ኢትዮጵያ ንባዕሉን ተቀይሩ ኣሎ do we understand ወድዕነት ናይ ኢትዮጵያ ተቀይሩ ከም ዘሎ ቀደም ንዓና ብኻልእ ወድዕነት ተጠቂምናሉ ንኢትዮጵያ ንዑውን ብግቡእ ንምዘኖ ኢለ ነይረ ብቀዳማይ ኣይመዘናዮም ጎዲእና ዶ ተቂሙና ትማል እውን ትዝክር ተኾንካ ስማዒል ዘኪረየ ነይረ ዝክር ተኾንካ እቲ ኣብኡ ኮይና ኩለን ውድባትና ላዕልን ታሕትን ዝበላሉሲ ጠቂምዎ ዶ ኣይጠቀመንን كم زي تقامن ملكت ذهبا بمريحنا الدرجة تحبيرنا مالتي دحر خندي عمتات مسموتنا مالتي سلازي تودعنت ولا ترفض زنا حجز ولا سي تناي قدمون كتقمنا خم زي كاله فلوتي مالتي زون بغبو تامامينا كنقمطي كالنا كنسندو كالنا نزي خم زعانتوي ود دوبس زبل زنبره كنسندو لناتي تموكرنا بملو كوف كبرالو مو ريفرنا غبرنا شعو خنقالسالنا مالتي تاريخنا اندطمتنا مالتي زحدي مالتي كلا اي نجر حجي اثيوبيا تغيرا خلا خير اتي تزاربو زلان اتي تيوريتيكال كم اثيوبيا الله تبهال زلان حدديو تتواسو زلا بتغبار كالي كم اثيوبيا خوينا تخيد دلا يمسلنن كلاتنا نفلطو يزي امحارا رؤسو زخاله من نقناق يقبرالو واقع له كله يقبرالو اوروما خموز عينتو تግራይ خموز عينتو ازيو اذن هالو خلو يو اثيوبيا تبايلا تصوع زلا مالتي ان رياليتي ግን اثيوبيا يلا نزود عنتك بحساب ነው ደሞ ወይና نحنا تراي زي كونس ثم معنا تكاتن بلوم من سياتنا خ انبيبو موديوم نزود عنسي نساتهم كلكعت نحنا زحالفنايو عينت አጋባብ ቃልሱ ኮይም ሕጁን ጥልዕ ጉብስ ዝብሉ ዘለው ኣብ ሽግር ዝኣትው ዘለው ማለት እዩ እትናትና ጉድለታት ክሳይ ከይወገን ከይርሓቅና እንዳተቀበልና ከለናሲ ወላ እንተሓበርናዮምን ዝሰምዑና ኣካላት ኮይኖም ኣይተረኽቡን ማለት እዩ ከምቲ ንሕና ገልጠምጠም ዝበልና ብኢትዮጵያ ልክዕ ገልጠምጠም ዝብሉ ኣለው ብካልእ ኣዘራርባ ብዩኒፖላር ይቃለሱ ኣለው ንሳቶምን ሕጂ ልክዕ ከምተን ዓበይቲ ውድባት ዝገብረኦ ዝነበራ ልክዕ ብከምኡ ደረጃ ይቃለሱ ኣለው ማለት እዩ እቲ ንሱ ዝጥቀመሉ ፀላኢና ፎርሙላ ንሕና ንጥቀመሉ ኣለና እቲ ህግደፍ ትጥቀመሉ ማለት ስርዓት ህግደፍ ትጥቀመሉ ማለት እዩ እቶም መንእሰያትና እውን ልክዕ ንዑ ይጥቀሙሉ ማለት እዩ ሎም መዓልትና ሓደ ዓርኮም ይገብሮ ንፅባሓይቱ ፀላኢዮም ይኸውን ይغርዩ ካልእ ዓርኪ ይቕይሩ ማለት እዩ which is within the Ethiopian context ኣብቲ ተፈናቂል ዘሎ ተፈናቀለት ኢትዮጵያ እሳቶም ከኣና ኣብኡ ላዕልን ታሕትን ክብሉ ዘይርኽቡ ይረኽቡ ኣለዎ ማለት እዩ ከምቲ ልክዕ ንሕና ብተፈላለየ መንገዲ ትሪት ዝገብርዎን ዝነበሩ ውድባትና እዚ ትፈልጥዎ ኢኹም ኩልካትኩም ብፍላይ ዝያዳ እቶም ኣብኡ ውድባት ኮንኩም ዝነበርኩም ኣብኡ ከም በዓል ወድቡስ ኣፀሊኩም ትፈልጥዎ ኢኹም ማለት እዩ ከመይ ገይሮም እዮም ወያኔ ፒአርዲኤፍ ትሪት ዝገብርዎን ነይሮም እቶም ውድባት ንበዓል መን ዝያዳ የቕርብዎን ነይሮም ንበዓል መን ከም ሻሙ ይኸዳ ነይረን ንማለቱ ዝነበራ ውድባት እውን ነይረን ማለት እዩ ገሊአን ከም በዓል ለምሓኤ ከም በዓል ሳግም ከም በዓል ኩናማ ዝኣመሰላ ዳርጋ ሓለፋ ዘለዎም ኮይነን ዝረኣያ ዝነበራ ነይረን ማለት እዩ እዚታት ነይሩ እዚ ሓቅታት እዚ ተሰኒዱ ድዩ ሪፈረንስ ክኾነና ምእንቲ እንድሕር ኮይኑ ከም ታሪክ ኣይተሰነደን ስለዚ ብግቡእ መፅናዕቲ ዝገበርና ኣይመስልንን ብዛዕባ ኢትዮጵያ ሕጂ ድማ ልክዕ ንኸዶ ዘለና ጉዕዞ ንፁርነት የብሉን ስለምንታይ እንድሕር ኢልኩምኒ ስለምንታይ እንድሕር ንሕና ጉሎራውነት እንዳኸሰስና ኢና ሓደ ስርዓት እሞ ኢትዮጵያ ኣብ ዘላቶ ኩነታት ተህዲድ ናይ ተህዲድ ዘረባ ክትስንዶ ከላ ዓሰብ ዶ ገለዶ ክትብል ከላ ንሉላውነት ዘይትርጉም ይሂብና ፀቢብ ኣረዳድኣ ወሲድና ናይ ሉላውነት ንሕና ምስ መንግስትና ኢና ንኸውን ክንብል ከለና ከም ደም በተቃውሞ መጠን ስታቲክ ዘይንኾነሉ ምክንያት እንታይ ኣሎ ኣዊና ጋማ ንብል ማለት እዩ ወላ ሓንቲ መርገፅና ንፁር ኣይኮነን ማለት እዩ ስለዚ ምክንያት ናይቲ ስታቲክ ምኾኒና ክንፈልጦ ኣለና ማለት እዩ እንድሕሪ ትግራይ ትስዕር ኢልና ናብኡ ንፅጋዕ እንድሕር ኮይና ኣብ ዕግርግርጊና ክንነብር ማለት እዩ ስለዚ ሞቢሊቲ የብልናን ስታቲክ ንኸውን ዘለና ብኡ ምክንያት እዩ እንድሕሪ ናብ ኢትዮጵያ ናብቲ ማእከላይ መንግስቲ ናብ ኣብይ ንፅጋዕ ኮይና ድማ ተመሳሳሊ ማለት እዩ ሕጂ እዚ መርጋፅ እዚ ሒዝና ንኢትዮጵያ ከም መንጠሪ ተጠቂምና ክንከይድ ከለና ዕንክሊል ክልብል ተደይ ኮይኑ
ولا أنا حدا سجمت نقدمت كنسجم أين خيلنا ماتي اليوم كلهم كانوا بلو مالنا اليوم نايب شنخ جبهة زركوب زلو شنخاتنا نزال بزلنا مالتي حدا عاب نجر جنا له سحيتنا نخيل مبزحته زربانا أنا بجبهة زتكوري ناودباتنا جبهة زتكوري هاو باوتنا شعبيا تقاوم تحيلتاتك تهاجرنا كلاتنا كوا ناي شعبيان ناي جبهان زنبرو إنا نبدل زلنا كودا أنا بناتي كريو خلقو زيادة استبدلوا توسيعهم زلوا تم شعبيا زلوا مغنياتو بدحرينا زحلفو نحنا مسقدفنا يا ميدا زحلفو حسارة مكران مسوءة موتن إزغبال هاي كالن نبعل واسع كوزو زحلفو بساحب زحلفو أو تقبيري زلنا حواتنا عصمن دمنس إزغبال هاي كالن مالتي እንደገና ከአን ንሕና ብኽነው ለኸለና ነት ስርዓት ንሳቶም 2% ተኸፍሉ ንዓዲ ክኸዱ ገለ ክገብሩ ዝኾነ ወርቆም ክድርብዩ ጨርቆም ክድርብዩ ኣልባቦም ኣጥፊኢሎም ማለት እዩ ዝያዳ ተወፂዖም ከለዉ ንሳቶም ሕጂ እንደገና ድማ ዲማርኬሽን ላይን ከዓኒ ኮፍ ኢሉ መንጎና ናብ መንጎምን ይኸይድ ኣሎ ስታቲክ ዘይንኾነሉ ምክንያት ዳ ታያለሞ እዝን እዩ ንዓቶም ኣስተብሂልና ኣሎም ሲ ምስኦም ኮይና ንቃለስ زبل توقسوا وشيدنا نفلت نحنا وينساتهم كي بأنصارو ريسيبروكالي مسانا خوينهم نتشجر فتحوا خمس لهم وسيد إذا سرعة زي وسيد ناي كلاتنا خم مغانو ترديو نافلت كنا يجزي أنا خمس إلى تزاري بيه nobody ملكت وصلوا الأكل يلن مالتي نبينهم على سلوا وساتهم نبيننا خان حنا نكارس على مالتي عند حر أخيبا خبروا خيرهم ريخهم حج الزوم كم زناتنا عند ريخهم كيدكم كلتا ثلاثة جبهة أو تترخيبهم مالتي أبتن السوم زقبروا مالتي سلازي إزود عنات الزود نحنا كنقيرو خنبقع على مالتي إزود عنات زند كيرنا لك تا إبراهيم تا اسماعيل زبلا ستاتي كون كامن بار نساع انكل تبل مالتي لذي إذا كل رقحيتات زي كنردو يقبأنا نزخ نكات علو يقبأنا نزخن ما يطلي يقبأنا إذا سرعات زي إذا قبلنا سرعات زي ناتنا خم زي كونه بحبار كنت أمامنا لنا ديسكاشن خير له مونغران أمونغوتهم نسو فلينا زلوا نبينهم كالتشر حزم زخود زلوا قريب كختزاربهم كلها حساسي مرددك عدينا يا خاتبل مبرد إرتراوين نقولاتنا يا خاتبل كواتهم بزحت عرفتن يوم زلونا أتي سوشيال لايف بحساينا نرخبا بزعد زلنا بفلاي أنا زلخو أموتنان قبرنان مرعنان قلنان زي بحدا نخير مالتي أبت كوميونيتي جنسو بوليتسايز قبرز لزلي أب كوميونيتي خمسة مسؤول يروه مالتي لازم عنا تنتينو من خيرهم مالتي أبت خالد ترخبطات جن نرخب مالتي كتزارب كلا حجي انتاي قبرو مالتي نساتهم يردوهم يو جن كخاتش أيدناتو كاتي نسو أب حنقولهم مالت أسفيروز ولا indoctrination كابتشر غير وصلوا زلوا نتناتهم أمره كابو خلاقوا أي كألون له لازم بديسكاشن ينعم كان لاقوم نخير لازم نحنا بروسيجرز أبقمت بزاتهم من قدي مساعتهم لازم بقولوا نجر كله علوه زي استاتي غير نازله مخنياتو قلي خباتنا كمان نبرينا فانا يقدم جبهه ختم الله صلى الله عليه وسلم انت خدبرنا ختم الله تانا يقدم انت خنقبرها تراي قدم دا رينا يا كوينا خمي كم زغبرت الناس بحساب تقاليسنا لاسي رينا يا كوينا خمي كم زغبرت الناس مش فحفحيله نعاخن محايشا يزلنا كالي جنبارينا نفطر دلنا نبري تراي قدمنا نملس الناس ندحريت كنملس ناتز نبرنا تاريخ كندقم فحفح زبلنا تخمد الله تسعوتلنا سرعات إساس ودب حزبا جنبار كمد الله تسعوتلنا نابو خنملس كم زز عينو تتحساس باقي ترفه علوم مونغونا زي نجر زخير علو زي هذا خاطي ستاتيك غيرنا زلو قداي مالتي ስለዚህ ብዙሒት ንሕና ክንዛረብ ዘለና ካብ ሎካል ጀሚርና በቀዳማይ ነዊሑ ልክዕ ከም ትበልኩሞ ጨራሪምና ዳይጀስት ክንገብሮ ኣለና እምበሪ ካብ ገዛና ጀሚርና ናብ ኣፍሪቃና ኸይድና ናብ ዞባና ኸይድና ንዓለም ለኻዊ ኩነታት ድማ ከም ዝኽብሎ ፀናሕኩ ብምሉኡ ክንትንትኖን ከነፅንዖን ኣለና እሞ ሽዑ ናትና ምስኡ ዛሚድና ኢና ንሕና حتونا خنفتح نخيل موبيليتي خنركب نخيل مالتي تزي كوينو نحنا حجي معصنا واشنطن نحركم كوكو كوينا كابانا نلعلي حيلي زلو باجت زلو عد حيز زلو معسكر حيز زلو إساياسي نعو غيرو نعو أتحت قصرهم قبرو يوم دليم بري نعنا يكون كعراري ناس دليم مالتي
ንዓና ዝደልዩና መዓስ እዩ ንሱ ንሕርቶት ኣልጠሊምዎም ናብ ምብራቕ ከይዱ ንሳቶም ሽዑ ካብ ዘየሎ ንዓና ፍሕት ከብሉና ክእሉ ማለት እዩ ከምኡ እዮም ዝገብሩ እቲ ፎርሙላ ናቶም ማለት እዩ ንሕና ግን ኩሉ ግዜ ዝጠቕመና ነገር ክንርኢ ከለና ካብ ገዛና ክንጅምር ኣለና ማለት እዩ ካብ ሻዕብያ ከምዛ ዝብለኩም ዘለኹ እዞም ህዝባዊ ግንባር ዝበሃሉ ኮርዮም ዘለዉ ንበይኖም ካብ ዝኸዱ እሞ ከዓ ዳርጋ ልሙስ ዝኾነ ተቃውሞ ዘካይዱ ዳርጋ ክፅብዕዎ ዝደልዩ ናብኡ ንዓና ካባና ዘለዉ ከማ እንዳለከሙ ዝኸዱ ዘለዉ እዚታት ነዚኣቶም ካብዚ ስኖም ነኺሶም ክቃወምዎ ከም ዘለዎም ክንገብር ኣለና ስርዓት ዘይ ከምቲ ዓንቶ ይመን ኢድሪስ ዝተወሰነ ነበረ ዘይናትና እዩ ማለት እዩ ዘይናትና እንድሕር ኮይኑ ከዓ የጥፋአና ኣሎ ኖርማል ዲክቴተር ኣይኮነን እዚ ደይናትና ደይ ወዲ ሃገርና ዲክቴተር እዩ ማለት ብወለዱ ብገለመለ ዘይኮነ ብተግባር ኤርትራውነት ዘንፀባርቕ ዲክቴተር ኣይኮነን ኣብዚ ክንኣምን ኣለና ኩላትና ኣብዚ ኣሚንና ድማኒ ኢና ንሕና ውፅኢት ናይ ኩላትና ሕማም ርእሲ ከም ምዃኑ ተረዲእና ኣንፃሩ ክንብገስ ኣለና ብምልኣተ ኤርትራ ማለት እዩ ብሻዕብያን ብጀብሃን ዘሎ ኩሉ ነገራት ዘሎ ማለት እዩ እዚ ኢና ክንገበር ንኽእል ማለት ኣብዚ ንሰርዖ ማለት እዩ እቲ ጉዳይና ካልኣይ ነገር እተን ውድባት እንተደኣ ብፍላይ ናይ ጀብሃ ክንከሰም ኮይንና ንፁርነት የብለን ናብዚ ተገማሚዐን ኣለዋ እንድሕሪ እዚ ሸይጣን ዝኾነ ስርዓት ከምዚ ኣነ ዝበልክዎ ብቐዳማይ እንድሕር ንሱ ዳሃይ ሂቡካ እሞ እንታይ ደለዎ እዩ ምዝታይ እንታይ ደለዎ እዩ ምስ ኣብይ ምዝታይ እንታይ ደለዎ እዩ ምስ ወያነ ምዝታይ እንታይ ደለዎ እዩ ምስ ኢሳያስ ምዝታይ እንዳልና ዘንባዕባዕ እንድሕር ክንብል ኮይንና እዚ ተኣረጊት ፎርሙላ እቶም ምዕራባውያን ዝጥቀሙሉ ወይ ከዓ ገበቲ ሓይልታት ብምብራቕ ይኹኑ ብምዕራብ ዘለዉ ዝጥቀሙሉ ፎርሙላ እዩ ፎርሙላና ቶታል ክንቅይር ኣለና ማለት እዩ ሓደ እዚ ማለት እዩ ካልእ ኦልተርናቲቭ ከ እንታይ ክንገብር ንኽእል እሞ እንድሕር ኢልና ክንኩሪ ክንነብር ኣይኮንና ንሕና ናብኣትን ቁኑዕ ዲ ዘይቁኑዕ ተበግሶ ንወስድ ንኣብነት እስማዒል ብዜጋ ብገለመለ ብላሉ ክዕግበና ይከኣለን ኦፍኮርስ ግን ኦልተርናቲቭ ከምፅእ ዝፅዕር ዘሎ ማለት እዩ ስለዚ ንዓን ክንኩሪ የለን ክንነብር ኣይኮንና ንዘለዓለም ንሕና ኣብ ጉዕዞን ንዓን ከነዕርየን ንኽእል እውን ንሕና ኦልተርናቲቭ ክንምህዝ እንድሕር ክኢልና ወይ ካብኣተን ፅኑዓት ኣካላት ተረኺቦም ምስኣቶም ኮይና ኣጅኹም ክንብል እንተኽኢልና ማለት እዩ ምስቶም ፅኑዓት ንፃረ ዘለዎም ማለት እዩ ሰሙን ተፀጊሞም ስለ ዘለዉ ንፃረ ዘለዎም እዩ ምክንያቱ ክንሪኦ ከለና እቲ ናቶም ፍራግሜንቴሽን ሳብስታንስ የብሉን 34-50 ውድባት ዝኾኑሉ ምክንያት እንድሕሪ ንዑ ክትፍትሾ ኮንካ ብተግባር የብሉን እንታይ ይበሃል መፈላለይ እዚ ኣለዎ ኢልካ ዓብ ዲማርኬሽን ላይን ከተናድየሉ ኣይትኽእልን ኢኻ ስለዚ እዚ እንድሕር ኮይኑ ንሕና ንዕኦም ከማን ሕራይ ዘብል መተካእታ ከነምፅእ ኣለና እሞ ሽዑቶም ንፁር መርገፅ ዘለዎም ናባሃ ክመፁ ክእሉ ማለት እዩ እዚ ከዓ ንሕና ክንገብር ኣይከኣልና ስለዚ ቶም ንኹሪ ዘለና ንባዕልና እውን ተሓተቲ ኢና መተካእታ ክንቅርብ ኣይከኣልናን እንታይ ጌርና ኣነ ዘርኡ እንታይ ገይሩ ኣነ እንታይ ገይረ ሓደ እንታይ ገይሩ ቶም ንኹሪ ዘለና እንታይ ኢና ጌርና ዋላ እስማዒል እንታይ ገይሩ ሓደ ፈተነ ምፅኡ ንዓይ ክዕግበኒ ከኣለን ትናቱ ፈተነ ካፕቸር ወላ ሓንቲ ንዓይ ክርድኦ ይከኣልኩም ትኹነታት ማለት እዩ ስለዚ ገለ ነገር ክንፈጥር ክንበቅዕ ኣለና እሞ እዚ ናተይ ይሓይሽ እንህልኩም ኢሉ ንህዝቢ ክማርኽ ዝኽእል ማለት እዩ ነዞም ኣክላት ክማርኾም ዝኽእል ነዞም ተጋጊዮም ዘለዉ ብርጌድ ናሓመዱ ገጠምጠም ዝብዙ ዘለዉ ታሪክ ዝደግሙ ዘለዉ ክማርኾም ዝኽእል ክመፅእ ኣለዎ እምበሪ ሎም መዓልቲ ኣነ ትግራዋየ ኣነ ማሓራየ ኣነ ገለ ፃዕዳ ተኸደንኩ ፀሊም ተኸደንኩ እንዳልካ ንዓንደርካ ክትከይዳ ኣይትኽእል ኢኻ ነዛ ዘላ ዓለም ሕጂ ለባም ጥራይ ዘይኮንካስ ሊክ ከዓ ክትከውን ኣለካ እቲ ብቕዓት ዝበሃል ነበረ ዓንተወይ ብትምህርትኻ ይኹን ብተመክሮኻ ይኹን ብልቦናኻ ይኹን ኩሉ ዘማልአ ወላ ሰውራታት ናይ ዓለም እንድሕር ናቪጌት ጌርና እንድሕር ክንዝክሮም ኮይንና ኮ ሰኢሎም ደናቁር ኣይኮኑን ሰኢሎም ተራ ሰባት ኣይኮኑን ዝመርሕዎን ነይሮም ህልም ትበል ኤርትራ ተደሌት ኢሎም ዝዛረቡ ይኮኑን ዝመርሕዎን ነይሮም ዶክተራት ኪባ ንርአ እንታወት እዮም ዝመርሕዎን ነይሮም ኒካራጓ ንርአ እንታወት እዮም ዝመርሕዎን ነይሮም ኣብ ራሻ ዝነበሩ ንርአ እንታወት እዮም እቲ ሪቮሉሽን ኣብ ቻይና ዝነበሩ ንርአ እንታወት እዮም እዚ ክበሃል ዘይከኣል መፅሓፍቲ ዝፅሕፉ ዝነበሩን ክሳብ ሕጂ ዘይኣረገ ክንጥቀመሉ ንኽእል ሰነዳት ዘለዎም እኮ እዮም ሊቃውንቲ እኮ እዮም ሕጂ ንሕና ብኸምኡ ዲና መተካእታ ፈጢርና ዘለና መንእሰይ ብርጌድና ሓመዱ ኢልና ንዝምር ኢና ኖ ዋት ካይንድ ኦፍ ብርጌድና ሓመዱ እንታይ ዓይነት ብቕዓት ዘለዎ እዩ
ደቅና ኮይኖም ክንፅርፎም ኣይንደሊና ግን ከዓ ዘይብቕዓት እንድሕር ኮይኖም ጎዲልዎም ዘሎ ነገራት ክንጠቅስ ኣገዳሲ ረቑዓ ነጥቢ እዩ እናበልኩ ኣብዚ ጠጠው የብል ይቐኒየለን ታንኪዩ ባሻይ ቅድሚ ናብ ግርማይ ምኻደይ ኣብተን ዝሓለፋ ነጥብታት ሓንቲ ብባዝጊ ድሕሪ ከዓ ባሻይ መወስኽታ ክገብረለን ደሊ ምክንያቱ ብዛዕባ ባዝጊ ድቡስ ብዛዕባ እቲ ናይ ምሕዝነት ኣኼባታት ገሊፁ ነጊሩና ዕንቅፋታት እውን ኣቕሪቡልና ሕጂ ኣነ ኣብቲ እዋን እቲ ናብ ዓዲ እንግሊዝ ከይደ ነይረ ገላ ኣኼባ ከካይድ ማለት እዩ ፍሉይ ኣኼባ ምስ ተቓለስቲ ጀብሃ ዝነበሩ ምክንያቱ እቶም ዝቐርቡ ካብቲ ግዜት ነዊሕ ግዜ ገይሩ እዩ ንሳቶም ስለ ዝኾኑ ምስኣቶም ከውግዕ ብዛዕባ ንሕና ንኸዶ ዘለና ቃልስን ብሓፈሽኡ እቲ ቃልሲ ከመይ ክኸይድ ይግብኦን ኢለ ማለት እዩ ሕጂ ኣብኡ እንከለኹ ክረኽቦ ዝነበረኒ ከዓ ሰብ ነይሩ እሱ ከዓ ወኪል ናይ ኢትዮጵያ እዩ ሓይሊ ኣለዎ ልዕሊ እቲ ኤምባሲ ኣብቲ ዓዲ እንግሊዝ ዝነበረ እዩ ፓወር ነይሩዎ ስለዚ ኣልዒልና ብዛዕባ ጉዳይ ቃልሲ ንሳቶም ተርኦም እንታይ እዩ ዝኣመሳሰሉ ሕጂ ኣብቲ ቀፃሊ ወግዒ እዘን ውድባት ናይ ምሕዝነት እንታይ ዘነ ነገራት ይገብራ ኣለዋ ምክንያቱ ዕጉብ ስለ ዘይነበርኩ ማለት ይገብራ ኣለዋ ኢልካ ተኣምን ኢለ ሕጂ ጠጠው ኢሉ ንሓደ 5-6 ሰከንድ ዝኸውን ነዘን ክልተ ኣፅፋሩ ከምዚ ገይሩ ኣሲሩ ክንዲዚኣ ተኣክል ይሰርሓ ኣለዋን ኢሉ ከመይ ኣብ 4-5 ስታር ሆቴል خدو أخيباتات يكايدو بنا أخيباتات ومصيت راح يوزو السيمبل الفاتي حج انت اخبل دالي لا يعني انقفات انت دقا نيرو كم زي باشا كغربو زي تصنحي كالوتون زي تقصوي حرا خوصا نيروان حرا كوصا نيروان نحنا أوشت أو قدينا بناس النت تودي بنا خنقالس ناتنا قداي مس إيرتران مس إثيوبيان زملكت قدايقن حابينا نوقع علي سلزي أبزي انترفير كتقبرو أين قبلونينا إلى انقفاتاتن كسغرو نيروان أيكونا نابتي صحافكم مصحف دحرز انتاي لي كوصا نيروان مخنياتو كوصا اللون مخنياتو انتدعا زعنقفا خوينا تقالس خا بوليتيكا قالس خا زخونه اب زخونه هاجر خوينن كقالسو زخيلا يعني حزب مودابي محيالاني زقدس ስለዚ ዝኾነ ክወፃን ስለዚ ነብሰን ሓራ ኣይውፅኣን እቲ እስማኤል ኣብ መካነ ክረውሕ እየን ዘለዋ ዝበለን ካብ ሽዑ ጀሚሩ ኣብ መካነ ክረውሕ ነይረን እቲ ስንክልናታት ዝተፈጥረሉ እዋን ከዓ ሽዑ ነይሩ ማለት እዩ ስለዚ ቀሊል ኣይኮነን ዝወሰደ ግዜ ቀሊል ኣይኮነን እቲ ዘሕደሮ ዕንዋት እንታይ ማለት እቲ ዕንዋት ክሳብ ሕጂ ዲስፋንክሽናል ዝኾነ ሃገራዊ ሓይሊ እዩ ዘሎ ሓይልታት እዩ ዘሎ ማለት እዩ ካሊእ ኣብቲ ባሻይ ዝበሎ ነቲ ወድዓውነት ኣይነንብቦን ኣለና ዓለም እናተቐየረት እያ ትኸይድ ዘላ
ካብ ዩኒፖላር ሲስተም ናብ ማልቲፖላሪቲ እትኸይድ ዘላ ስለዚ ብኡ ደረጃ ክንሰርሕ ክንበቅዕ ኣለና ክንሪኦ ክንክእል ኣለና ክንሕደስ ኣለና ሕጂ ብነፍሲ ወከፍና ክንሪኦ ከለና ብዙሓት ምሁራት ምኩራት ነዚ ዘስተውዕሉ ምስታት መፅእ ዘላ ዓለሙን እናተናበቡ ዝኸዱ ክህሉ ግድን እዩ እቲ ትብከንዲ ዘብከን ዘበለኒ ምክንያት እሞ ነዚ ሓይሊ እዚ ኣዋህሊሉ ሓባራዊ ግንባር ክሰርሓሉ ዝኽእል ዘየፍጥሮ ዘሎ ምክንያት እንታይ እዩ እቲ ሓባራዊ ግንባር ተሰሪዑ 250,000 እንተ ደኣ ኢሉ ሕጂ ንምሳሌ እስማኤል ጠቂሶ እቲ ተኣኪቡ ሓይሉ ምዃኑ ጥራሕ ዘይኮነ ንሱ ዝፈጥሮ ንዋት ከኣሉ ኣብ ክንዲ ብዙም ዶ ብስካይፕ ዶ ብገለ ዶ ዝራኸብ ብኣካል ክራኸብ ይኽእሎ ምክንያቱ 250,000 እንድሕሪ ኮይኑ 25 ሚልዮን መሚእቲ ቅርሺ ንሓደ ሰብ እንድሕሪ ኣቢሉ ከዋህልል ይኽእል ማለት እዩ እዚ ዕጥቂ ኣለዎ ማለት እዩ ኤፌክቲቭ ማስ ሚድያ ክሰርሕ ይኽእል ማለት እዩ ብሬድዮን ብቲቪን ናብ ስደት ዘሎ ይኹን ናብ ውሽጢ ሃገሮም ሕጂ እቲ ዘይ ምስራሕ ሓደ ግንባር ንዘለዎ ዓቕምታት ክጥቀመሉ ይከኣለን እዚ ብዝተሰርሓሉ እዋን እዩ እዚ ኩሉ ክንቀሳቐስ ዝኽእል በብስራሓቱ በብሞያታቱ ክሳተፍ ድልው ዝኸውን ፀዊዕካዮ ወይ ክብል ዝኽእል እዚ እቲ ኩሉ ኣብ ስታቲክ ሲቹዌሽን ዘሎ ስለዚ ነታ ሕጂ ንሪኣ እናተቐየረት ትኸይድ ዘላ ዓለም ምርኣያ ጥራሕ ዘይኮነ ምስ ዓባ ኢንዲቪጁዋሊ ዘይኮነ እዚ እንተ ደኣ ተሰሪሑ ዲፕሎማቲካሊ እውን ካብቲ ባሻይ ዝበሎ ነቲ ዘለናይ ሃገር ኢና ንፈልጥ ብኡ ከዓ ንቕፅል ዋላ ፈሊጥና እውን ሓያል ዲፕሎማሲ ክስራሐሉ ዝኽእል መኽባዕቲ እዩ ንሱቲ እንብሎ ዘለና ንሰብ ሞያ ኣኪብካ ንዲፕሎማትስ ኣኪብካኒ ንኩሉ ሰስራሓቶም ሂብካ ኣብ ኣሜሪካ ጥራሕ ወይ ከዓ ኣብ ምዕራባዊ ጥራሕ ዘይኮነ ንምብራቕ ክኸዱ ዝኽእሉ ዲፕሎማትስ ምርጫ ናይ ሃገርካ ንዝመፅእ በዝን በትን ከተዳልወላ ንምኽኣል ክስራሐሉ ዝከኣል ነይሩ ግን የለን እቲ ጣጣና ብዙሕ እዩ ዘሎ ባህላይ ኣነ ግርማይ